ሃሌሉያ። ኣምላኸይ እንታይ ሒዘይ ዝመጽእ ናባኻ? ከመይ ገይረይ ዝቐርብ ኣብ ቅድሜኻ? ኣምላኸይ እንታይ ሒዘይ ዝመጽእ ናባኻ? ከመይ ገይረይ ዝቐርብ ኣብ ቅድሜኻ? ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ እንሆልካ። ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ እንሆልካ። ተቐበለኒ ባህ ኢሉካ፣ ተቐበለኒ ደስ ኢሉካ፣ ተቐበለኒ ባህ ኢሉካ፣ ተቐቢልካኒ ደስ ኢሉካ። ሃሌሉያ፣ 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 ሃሌሉያ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስ ናምበር ፍሉይ ኢኻ፣ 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 ኢየሱስ ናምበር ፍሉይ ኢኻ። ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ። ኢየሱስ ናምበር ፍሉይ ኢኻ፣ ኢየሱስ ናምበር ፍሉይ ኢኻ፣ ኢየሱስ ናምበር ፍሉይ ኢኻ፣ ኢየሱስ ናምበር ፍሉይ፣ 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 ፍሉይ። ሓያል፣ ሓያል፣ ስልጡን፣ ስልጡን ኢኻ እምበር የሱስ፣ ስልጡን ኢኻ ስልጡን፣ ዝመስለካ የለን። ሃሌሉያ። ተገርም ኢኻ እግዚኣብሔር፣ ፍሉይ ኢኻ እግዚኣብሔር፣ ዓብዪ ኢኻ፣ ዝመስለካ የለን እግዚኣብሔር፣ ዝመስለካ የለን። ሃሌሉያ። ክብሪ ንኣምላኹ። የሱስ ጎይታ እዩ። ሃሌሉያ። መጽሓፍ ቅዱስና እስከ ሓንቲ ክፍሊ ክንብበልኩም እየ እሞ፣ የሱስ ቀሪቡ ከምዚ በሎም፣ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልውና ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ጎይታ፣ ስለዚ ኣጋ ምሽት ነኽብረካ ኣለና። ብኣምልኾ ኣብ ማእከልና ስለ ጽናሕኻ፣ ብጸሎት ኣብ ማእከልና ስለ ጽናሕኻ፣ ሕጂ እውን ኣብ ኣኼባና ምሳና ስለ ዘለኻ ነዕብየካ ኣለና። የዒንቲ ነፍሲ ወከፍና እግዚኣብሔር፣ ብውሽጥና ዝስምዓና ንስኻ ትፈልጦ ድኻም እንተኾይኑ፣ እግዚኣብሔር ምሕላል እንተኾይኑ፣ ምሕላል ዘበለ ክትሕድስ እትኽእል ንስኻ ኢኻ እግዚኣብሔር። ናይ ውሽጢ ድኻም እግዚኣብሔር፣ ናይ መንፈስና ድኻም እግዚኣብሔር፣ ናይ ውሽጥና እግዚኣብሔር ምሕላልን ድኻምን ኩሉ ካብ ውሽጢ ምሕዳስ ክትገብር እትኽእል ንስኻ ጥራይ ኢኻ። ከምቲ ጽሑፍ ንሱ ንነፍሰይ የህድኣ፣ ንሱ ንነፍሰይ የሐድሳ ተባሂሉ ኣሎ እሞ ብየሱስ ክርስቶስ ስም ነፍሳትና ሓድስ፣ መንፈስና ሓድስ እግዚኣብሔር። ካብ ምሕላልን ድኻምን ኣውፅኣና እግዚኣብሔር። እግዚኣብሔር ተኣኪብና እንህና ካብ ርሑቕ ካብ ቀረባ እግዚኣብሔር ኣእጋርና ሓሊኻ እውን ናብ ቤትካ ኣምፂኻና ኣለኻ። ስለ ዝኣከብካና ተመስገን። ሕጂ ኸዓ ተዛረበና። ሒዝናዮ እንወፅእ ካባኻ ዝኾነ እግዚኣብሔር ሰብ ኣይዛረበና። ናይ ሰብ ቃል እግዚኣብሔር ናብ እዝንና እኳ ክኣቱ ኣይትፍቀድ። ነገር ግን ካባኻ ዝኾነ ልብና እግዚኣብሔር፣ እግዚኣብሔር ንኹሉ ካባኻ ዝመጽእ ቃል እግዚኣብሔር ሓይሊ ኣለዎ። ብዘሎ እግዚኣብሔር ክሳብ ኣምዑት ዝሓልፍ፣ ክሳብ እግዚኣብሔር ኣንጉዕ ሴር ውሽጢ መንፈስና ኣትዩ እግዚኣብሔር ዘተንስኣና ዝዝነና እግዚኣብሔር ዘበርትዓና ቃልካ ለኣኸልና። ቃልካ ልኢኽካ ሎሚ ምሸት ኣሕውየና። ጎይታ፣ ምስጢር ኩሉ ኣምልኾና፣ ምስጢር ኩሉ ኣኼባና፣ ምስጢር ኩሉ ሰናይ ኣብ ማእከልና ዘሎ እግዚኣብሔር፣ ንሕና እንፈልጦን ዘይንፈልጦን ኩሉ ንስኻ ኢኻ እሞ፣ እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጸሎት ዘይብልካ፣ ንበይንኻ ክብሪ ስለ ዝግባኣካ፣ በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንበካ። ኣሜን። ንጎይታ ክብሪ ሃብዎ እስከ፣ ክብሪ ዝግብኦ ኣምላኽ። የሱስ ጎይታ እዩ። ጎይታ ይባርኽኩም። እሺ፣ እግዚኣብሔር ይመስገን። ከመይ ቀኒኹም? ዳሕራይ ሰላም ክብለኩም እየ። ሕጂ ግን ትኽ ኢለ ናብቲ ቃል ክኸይድ፣ ቃል ኣምላኽ ልዕሊ ኩሉ ስለ ዝኾነ ክብሪ ንኣምላኽ ይኹን። ሎማዓንቲ፣ ጎይታ ኣብ ልበይ ዘንበሮ ቃል፣ ሓንቲ ሎማዓንቲ ኢና ክንመሃራ፣ ትምህርቲ ገይረ ከቕርባ እየ። ብዛዕባ ዓብዪ ተልእኾ ናይ ክርስቶስ ወይ ድማ ናይ ኣቦ ካብ እግዚኣብሔር ዝተዋህበና ተልእኾ ኣሎ፣ ንኹላህና ክንፈልጦ ይግብኣና። ብኡ ክንመሃር ኢና እሞ መጽሓፍ ቅዱስና ጎይታ ብዛዕባኡ ክዛረብ ከሎ እንታይ ኢልዎም? ቅድሚ ምዕራጉ ኪዱ እሞ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ኸኣ ክሕልዉ እናመሃርኩም ደቂ መዛምርቲ ግበርዎም፣ እንሆ ኣነ ድማ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ። ሕጂ መጀመርያ እግዚኣብሔር ንኹላህና ብፍላይ ኣመንቲ ኮይና ናብ ጎይታ ምስ መጻና ተልእኾ ሂብና እዩ። ሕጂ ኣብ ቤተ ክርስቲያን ክልተ ዓይነት ኣገልግሎት እዩ ዘሎ። እቲ ሓደ ብእንግሊዝኛ እንታይ ይብልዎ? ኢንሪች ይብልዎ። እቲ ሓደ ከዓ ኣውትሪች ይብልዎ። እንታይ ማለት እዩ? እቲ ሓደ ኣብ ውሽጥና ኮይንና እንመሃሮ፣ ንሓድሕድና ብዙሕ ነገር ናይ ኣገልግሎት ክፍሊ ኣሎ፣ ብዙሕ ነገር እናሃንጾ፣ እሱ ኣብ ውሽጥና ዝግበር ኩሉ ኢንሪች እዩ ዝበሃል፣ ወይ ከዓ ኣብ ውሽጥና እንዓዮ ዕዮ ኣሎ። ነገር ግን ብዙሕ ግዜ እንዝንግዖ፣ ጸላኢ ድማ ናይ ውሽጢ ሆምወርክ እናሃበ ዝዓበየ ናይ እግዚኣብሔር ተልእኾ ከም ዘረስዓና ሎማዓንቲ ከዘክረኩም ደሊ። ዝዓበየ ተልእኾ እግዚኣብሔር ጥፉኣት ክንመልስ ሓደ ዓብዪ ተልእኾ ሂብና ኣሎ። እዚ ዓቢ ተልእኾ እዚ ጸላኢ ኣብ ውሽጢ ኣሳይመንት ሂበሞ፣ ንቤተ ክርስቲያን ኣብ ውሽጢ እሞ ህባ፣ ኣብ ውሽጢ ሕልኽልኽ እንዳበለት ከላ፣ እቲ ዓቢ ተልእኾ ናይ እግዚኣብሔር ግን ኣብ ደገ ዘሎ እሞ ኸኣ ካብ ርሑቕ እግዚኣብሔር ዝሃበና ንዘመናት ክኸይድ ዝግብኦ ናይ ምድሓን ወንጌል ክስበኽ ዝግብኦ፣ ክድሕኑ ዝግብኦም፣ ክናገፉ ዝግብኦም፣ ክምለሱ ዝግብኦም ጥፉኣት ተረሲዖምን ተዘንጊዖምን ኣለዉ። ስለዚ ሎማዓንቲ ብዛዕባኦም ክዛረብ እየ። ከመይ ዓይነት ተልእኾ ኣለና እስከ ሎማዓንቲ? ዝሓለፈ ሰሙን ክንደይ ሰብ መስኪርኩም ኮን ትኾኑ? ክንደይ ሰብ ኮን ትጽልዩ ትህልዉ? ሎማዓንቲ ጽባሕ ንገለ ክምስክረሉ እየ፣ ንገለ ክበጽሖ እየ፣ ንገለ ክንደይ ኮን ንብል ኣለና። እግዚኣብሔር ግን ንነፍሲ ወከፍና ዝገርመኩም ድሒንና ንበይንና ኣብ ቤት እግዚኣብሔር እናዘመርና ካብዛ ውሽጢ እናጣቕዓና ጥራይ ኪንኡ እዩ እግዚኣብሔር ኣሕዋተይ። ስለዚ ካብኡ ዝዓቢ ተልእኾ ኣለዎ። ንሓድሕድና ጥራይ ተማዊቕና ክንነብር ዘይኮነሲ ኣብዚ እንእከብ ነቶም ደገ ዘለዉ ንምድሓን ዝኸውን ጸጋ ክንቅበል እዩ። ስለዚ እምበኣር ኣሕዋተይ እግዚኣብሔር ዓለም ብምሉኣ ጠፊኣ ከም ዘላ ሎሚ ንዓይ ንዓኻትኩምን ዘይረኣዩና ክዳን ተኸዲኖም ኣብ ደገ ምናልባት ብዙሕ ስልጣን፣ ብዙሕ ገንዘብ፣ ብዙሕ ትምህርቲ ዘለዎም፣ ነገር ግን ኣብ ውሽጦም ሰላም ዘይብሎም፣ ብዘይ ኣምላኽ ኣብ ጸልማት መንግስቲ ዝሳቐዩ፣ ብሕልሚ እናሰንበዱ ድቃስ ዘይብሎም፣ ብጭንቀትን ብዲፕሬሽንን ለይትን መዓልትን ዝሳቐዩ፣ ብዝተፈላለየ ወልፊ ተኣሲሮም ኣብ ብዙሕ ስቓይ ዝነብሩ፣ ኣብ ሓዳሮም ብሰንኪ ኣነባብርኦም ሰላም ዘይብሎም፣ ብዙሕ ጭንቀት ዝሓልፉ፣ ብሓጢኣት ተኣሲሮም ምንም ሰላም ዘይብሎም ምድሪ መሊኦም ኣለዉ። የማንናን ጸጋምናን ክንጥምት ስለ ዘይከኣልና፣ እቲ እግዚኣብሄር ዝሃበና ዓብዪ ተልእኾ እሞ ኸዓ ከምኡ ኢሎም ኣብ ምድሪ ነቢሮም ጽባሕ ኸዓ ኣብ ናይ ዘለዓለም ጥፍኣት ዝኸዱ ዘለዉ ቁጽሪን ማእለያን ዘይብሎም እግዚኣብሄር ናብኣታቶም እዩ ልኢኹና። እምበኣር የሱስ ክርስቶስ ንዓይን ንዓኻትኩምን ናብዞም ጥፉኣት ልኢኹና ኣሎ። እዚ ተልእኾ እዚ ሎማዓንቲ ብዛዕባኡ እየ ክዛረብ። ምኽንያቱ መጽሓፍ ቅዱስ ጳውሎስ ንሰብ ሮሜ ክዛረቦም ከሎ ካብ ቀዳማይ ምዕራፍ ክሳብ ሰለስተ ምዕራፍ ሓደ ነገር ነጊርዎም። እቶም ኣብ ዓለም ዘለዉ ብሓጢኣት ዝነብሩ ንሳቶም ናይ እግዚኣብሔር ቁጥዓ ኣብኦም ይነብር እዩ። ስለዚ ኣብ ፍርዲ እግዚኣብሔር ፍርዲ ኣዳልዩሎም ኣሎ። ከምኡ ምስ በለ እንደገና ከዓ እንታይ ኢሉ መሰለኩም? እቶም ኣይሁድ ባዕላቶምን ንሳቶምን ኣንታ ንስኻ እውን ኣብ ካልኦት ትፈርድ ኣለኻ፣ ንስኻ እውን ትገብሮ ስለ ዘለኻ ንስኻ እውን ኩኑን ኢኻ ኢሉ ንዓኣቶም ይፈርዶም እሞ ኣብ መጨረሻ ኣብ ምዕራፍ 3 ግን ኣይሁድ ኮነ ኣህዛብ ኩሎም ሓጢኦም፣ ሓደ እኳ ሰናይ ዝፈቱ የለን፣ ኩሎም ጎረሮኦም ክፉት መቃብር እዩ፣ ኩሎም ከመይ ዝበሉ ክፉኣት ምዃኖም ኣርእዩ፣ ኩሎም ሓጢኦም ክብሪ ኣምላኽ እውን ስኢኖም። በቲ ብየሱስ ክርስቶስ ዝርከብ በጃ ምሕላፍ ግና ብኸምኡ ብጸግኡ ይጸድቁ ኢሉ ከመይ ዓይነት ምድሓን እግዚኣብሄር ከም ዘዳለወ ይዛረብ። ሎሚ ኣነ ንስኻትኩምን እምበኣር ኣሕዋተይ ዓለም ብምሉኣ ጠፊኣ ኣላ። ንኣምላኽ ርሕቕቲ እያ፣ ብዘይ ኣምላኽ ብዘይ ተስፋ ርሒቓ ትነብር ኣላ። ስለዚ እግዚኣብሄር ንዓይን ንዓኻትኩምን ተልእኾ ሂቡ ሰዲዱና ኣሎ። ነገር ግን ተልእኾ ሂቡ ክልእኸና ከሎ ግን ቅድም እንታይ ኢሉና መሰለኩም? ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ኣብ ሰማይን ኣብ ምድርን ኩሉ ስልጣን ዘለዎ መልኣኽ የለ፣ ፍጥረት የለ። ብጀክ እዚ ዝልእኸና ዘሎ ንዓይን ንዓኻትኩምን ኪዱ ኢሉ ዝልእኸና ዘሎ ጥራይ ኢና ዘይኮናሲ ኣብ ሰማይን ኣብ ምድርን ኩሉ ስልጣን ዘለዎ። ከመይ ደስ ዘብል እዩ ኣሕዋተይ። እግዚኣብሄር ስልጣን ዘለዎ፣ ኩሉ ዘለዎ፣ ደሓር ግን እንታይ ኢልና? ስለዚ ኪዱ እሞ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ዘበለ ኩሉ ኸዓ ክገብሩ እናምሃርኩም ደቂ መዛሙርተይ ግበርዎም ኢሉ። ዝገርመኩም እዚ ተልእኾ እዚ ንሃዋርያት ቅድሚኡ ሂብዎም ኣሎ። ኣብ ምዕራፍ 10 ማቴዎስ ንረኽቦ ኢና። እንታይ ኢልዎም ምስለኩም? ናብ ቤት እስራኤል ከይድኩም እንታይ ግበሩ ኢልዎም? መንግስቲ ኣምላኽ ስበኹ ኢልዎም። ሽዑ ግን ናብ ካልእ ኣይትኺዱ፣ ኣብ ቤት እስራኤል ጥራይ ስበኹ ኢልዎም። ምኽንያቱ ኣብቲ እዋን እቲ ብሉይ ኪዳን ስለ ዝነበረ፣ ኣብቲ እዋን እቲ ናይ የሱስ ክርስቶስ ደም ስለ ዘይፈሰሰ፣ ካብ ቤት እስራኤል ክወፁ ኣይተፈቕደሎምን። ሕጂ ግና ዝገርመኩም ናብ ኩሉ ፍጥረት፣ ኢንፋክት ኣብቲ ናይ ግሪክ እታ ኢትኔ ማለት እንታይ ማለት ይመስለኩም? ኪኖ ኣይሁድ ዘለዉ ኩሎም ኢትኒሲቲ፣ ኩሎም ብሄራት፣ ብሄረሰባት ብምሉኦም ኣብ ዓለም ዘለዉ ኪድዎም እሞ ወንጌል ስበኹሎም፣ ንዓኣቶም መሃርዎም፣ ንዓኣቶም ኣናግፍዎም፣ ንዓኣቶም ደቂ መዛሙርተይ ግበርዎም ኢሉ። ብኡ ኸዓ እናጥመቕኩም ኢሉ። ምጥማቕ ማለት ምናልባት ባፕቲዞ ዝብል ናይ ግሪክ ቃል እዩ። ኣብ ሓደ ነገር እቲኻ ምውፃእ ማለት እዩ። እና ኣብቲ እዋን እቲ ብስም ኣቦን ወድን መንፈስ ቅዱስን ክብል ከሎ ዝገርመኩም ቀደም እንተ ደኣ ተጠሚቕካ ንስም ሓደ ትጥመቕ እሞ ሎያል ወይ ከዓ ናትካ ተገዛእነት፣ ናትካ ስልጣን፣ ናትካ ብምሉኡ ነገር እትውከሎ ንዑ ኢኻ ንሓደ ስም ትጥመቕ ማለት እዩ። ንኣብነት እንተ ደኣ ንቄሳር ተጠሚቕካ ንቄሳር ኢኻ ናትካ ኣሊጀንስ ወይ ከዓ ናትካ ተገዛእነት፣ ናትካ ንጉስ ጌርካ ትቕበሎ ኣሎ ማለት እዩ። የሱስ ክርስቶስ እንታይ ዝብሎም ዘሎ መስለኩም? ንስም ኣቦን ወድን መንፈስ ቅዱስን ኣጠምቕዎም ክብል ከሎ፣ ብስም ክብል ከሎ እንታይ ማለት ይመስለኩም? ንኣቦን ንወድን ንመንፈስ ቅዱስን ምእንቲ ክግዝኡ። ሕጂ ክጥመቑ ከለዉ ንኣቦ ኣብ ካልእ ስልጣን ነይሮም፣ ኣብ ትሕቲ ጸልማት ነይሮም፣ ኣብ ትሕቲ ሰይጣን ነይሮም፣ ኣብ ትሕቲ ኣጋንንቲ ነይሮም፣ ካልእ ኣምላኽ ነይርዎም። ነገር ግን ንየሱስ ክርስቶስ ክቕበሉ ከለዉ ግን ብግልጺ ኣብ ኣደባባይ እንታይ ይጥመቑ መስለኩም? ንስም ኣቦን ወድን መንፈስ ቅዱስን። እንታይ ማለት ይመስለኩም? ድሕሪ ሕጂ ንየሱስ ክርስቶስ ወይ ከዓ ንኣቦ ጥራይ እየ ዝግዛእ ኢሎም ኣብ ኣደባባይ ይእውጅዎ ማለት እዩ። ነቲ ስም እቲ ክትጥመቕ ከለኻ ንዕኡ ባሪኡ ትኸውን፣ ንዕኡ ትግዛእ ማለት እዩ። ንዕኡ ናቱ ኩሉ ሻዕ ሎያል ትኸውን፣ ናቱ ሎያሊቲ ኢኻ ትጥመቕ ማለት እዩ። ስለዚ ከጠምቕ ክብል ከሎ ንዕኡ ንስሙ ክጥመቑ፣ ንዕኡ ክግዝኡ፣ ንዕኡ ዝንብርከኹ ህዝቢ ኣህዛብን ክንዕድገሉ፣ ከነምጻሉ፣ ክንእውጆ ንወንጌል እዩ ልኢኹና። ሎማዓንቲ ኣሕዋተይ፣ ዝዘንጋዕናዮ ናይ ውሽጢ ጥራይ ክንብል ከለና ኣብ ደገ ዝጠፍኡ ዘለዉ፣ ብፍላይ ድማ እግዚኣብሔር ንዓይን ንዓኻትኩምን ዝሃበና ተልእኾ ዘንጊዕናዮ ዘለና ንመስል። ስለዚ ድማ ኢና ምስ መጹ ኸዓ ኣብ ቅድሚ ኣደባባይ ምስ ተጠመቑ ወይ ድማ ምስ ኣወጁ፣ ብድሕሪኡ ቃል ኣምላኽ ይመሃሩ። ብፍላይ ዝኣዘዝኩኹም ዘበለ ዝብል ዘሎ፣ ብፍላይ ዝገርመኩም የሱስ ክርስቶስ ዝኣዘዞ እንታይ ይመስለኩም? ፍቕሪ ንኣምላኽን ፍቕሪ ንሓድሕድናን፣ ፍቕሪ ንጎረቤትና ማለት እዩ። ብዘሎ ሕግን ነቢያትን ኣበይ ተጠልጢሉ ኣሎ መስለኩም? ብፍቕሪ ንኣምላኽን ብፍቕሪ ጎረቤትናን ተንጠልጢሉ ኣሎ። ንኣምላኽ ብኹሉ ሓይልና፣ ብኹሉ ነፍስና፣ ብኹሉ ልብና እንተ ደኣ ኣፍቂርናዮ፣ ከምኡ እውን ንጎረቤትና ፍቕሪ ክርስቶስ፣ ሕጊ ክርስቶስ ንፍጽም ኣለና ማለት እዩ። ስለዚ እምበኣር ኣብ መንጎ ኣብ ብሉይ ኪዳን ዝነበረ ናይ እግዚኣብሔር ኣምልኾን ኣብ ሓድሽ ኪዳን ከ፣ ኣብ ብሉይ ኪዳን እቲ ኣምልኾ ወይ ከዓ እቲ ኣገልግሎት ኣብ እስራኤል ጥራይ እዩ ነይሩ ተሓፂሩ። ኣብ ሓድሽ ኪዳን ግን ንኹሉ ብሄራት፣ ንኹሉ ኤትኒክስ ከድኩም ወንጌል ስበኹሉ ኢልና። ኣብ ብሉይ ኪዳን እቲ ኪዳን ኣብ መንጎ እግዚኣብሔርን ኣብ መንጎ እስራኤልን ጥራይ ነይሩ። ኣብ ሓድሽ ኪዳን ግን ኣብ መንጎ እግዚኣብሔርን ኣብ መንጎ ኩሉ ፍጥረትን ኣብ መንጎ ኩሎም ደቂ ሰባትን ሓድሽ ብክርስቶስ የሱስ ኪዳን ኮይኑ ኣሎ ማለት እዩ። ስለዚ እዚ ናይ ሓድሽ ኪዳን ወንጌል ክስበኽ ዝግብኦ ንምንታይ መሰለኩም? ናይ ሓድሽ ኪዳን ወንጌል ናይ ብሉይ ኪዳን ወንጌል ይቐትል፣ ናይ ሓድሽ ኪዳን ወንጌል ግን ህይወት ይህብ። ብሉይ ኪዳን ሓጢኣት ይቐልዕ፣ ሓድሽ ኪዳን ግን ሓጢኣት ይሽፍን፣ ብደሙ ይሓጽብ ማለት እዩ። ብሉይ ኪዳን ባርያ ይገብረካ፣ ሓድሽ ኪዳን ከኣ ሓራ የውጽኣካ። ብሉይ ኪዳን ንሞት ይዳርገካ፣ ሓድሽ ኪዳን ግን ህይወት ይህበካ። ኣብ ብሉይ ኪዳን ብግብሪ ትጸድቕ፣ ኣብ ሓድሽ ኪዳን ግን ብእምነት ትጸድቕ ኣሕዋተይ። ስለዚ ኣብ ብሉይ ኪዳን ብዙሓት ሊቀ ካህናት ነይሮም ብህይወት መይቶም ከኣ፣ ኣብ ሓድሽ ኪዳን ግን ንዘለኣለም ዝነብር ሞት ስዒሩ ዝተንስአ ንዘለኣለም ከኣ ሓደ ኣብ ሰማያት ሓንሳብን ንሓዋሩን ኣብ የማን ኣምላኽ ዝተቐመጠ ኣብ መቕደስ ኣምላኽ ዝነብር የሱስ ክርስቶስ ወዲ ኣምላኽ በይኑ ሊቀ ካህን ኣለና። ኣብ ብሉይ ኪዳን ምድራዊ መቕደስ ነይሩ፣ ኣብ ሓድሽ ኪዳን ግን ሰማያዊ መቕደስ እዩ። ስለዚ እምበኣር ኣነን ንስኻትኩምን ወንጌል ክንሰብኮ ዝግብኣና ከምቲ ብሉይ ኪዳን ዘሎ ተሓጽረ ዘይኮነሲ ከምዚ ዓይነት ሓርነት ዘለዎ ዝወጸ እሞ ሓደ ዝኻህኑ፣ እዚ ካህን እዚ ኣይመውት፣ ኣይደክም፣ ኣይኣርግ። እምበኣር ኣነ ንስኻትኩምን ክንወጽእ እሞ ክንፈሪ፣ ወዲ መዝሙር ወዲ መዝሙር ይፈሪ፣ ትፈልጡ ኢኹም። ናይ ወዲ መዝሙር ደረጃ እንድሕር በጺሕና፣ ወዲ መዝሙር ደረጃ፣ ወዲ መዝሙር ወዲ መዝሙር እዩ ዝወልድ፣ ትፈልጡ ኢኹም። ወይ ይፈሪ። ህይወት ዘለዎ ህይወት ዘለዎ ይፈሪ። ካብ ክርስቶስ ህይወት ተቐቢልና እንተ ደኣ ኮይንና፣ ንኻልኦት እዚ ህይወት እዚ ነካፍሎ እሞ ህይወት ይረኽቡ ማለት እዩ። ስለዚ የሱስ ክርስቶስ ክልእኾም ከሎ ድሕሪ ባይትኦም ብዘየገድስ፣ ዝገርመኩም፣ ሃዋርያት ገሊኣቶም ጭዋታት እዮም ነይሮም፣ መብዛሕቶም። ኢንፋክት በዓል ጴጥሮስ ጭዋ ማለት ኣብ ትግርኛ፣ በቲ ኣብ ትግርኛ መጽሓፍ ቅዱስ ዘሎ ጭዋታት ዘይተማህሩ ምዃኑ ርእዮም በ ኢሎም ኣየንብቡን እዮም ነይሮም። በ ተርኢኻዮም ገ እዮም ዝብሉኻ ነይሮም። ነገር ግን ዝገርመኩም፣ ነዞም ዘይተማሃሩ ሰባት ድሕሪ ባይታኹም ብዘየገድስ፣ ተማሃሩ ኣይትመሃሩ፣ ሃብትሙ ኣይትሃብትሙ፣ ደኸዩ፣ ፍሉጣት ኩኑ ኣይትፈለጡ፣ ኪዱ እሞ ንብዘላ ዓለም ወንጌል ስበኹ። ምኽንያቱ ኣነ ኣብ ሰማይን ምድርን ኩሉ ስልጣን ተዋሂብኒ ኣሎ። ክሳብ መወዳእታ ዓለም ከኣ እንሆ ኣነ ምሳኻትኩም እየ። ቅዱሳን፣ ንሕና ኣብ ርእስና ተኣሚንና ኣይኮንናን ተወኪልና ወንጌል ንሰብኽ፣ እዚ ተልእኾ ዝነብጽሖ። ነገር ግን ኣብቲ ስልጣን ዘለዎ ኩሉ፣ ሰማይን ምድርን ኩሉ ስልጣን ዘለዎ የሱስ ክርስቶስ ተኣሚንና ንሃብትም ንድከ። ድሕሪ ባይታና ብዘየገድስ ንንኣስ ንዕበ፣ ደቂ ኣንስትዮ ንኹን ደቂ ተባዕትዮ፣ ደቂ ዓበይቲ፣ ደቂ ንኣሽቱ ብዘየገድስ፣ ድሕሪ ባይታና እቲ ዝልእኸና ዘሎ ኣምላኽ ክልእኸና ከሎ ኣብ ርእሱ ተኣሚኑ እምበር ኣብ ጉልበትና ከም ዘይኮነ ኣብ ፍልጠቶም ተዝኸውን ነይሩ፣ የሱስ ክርስቶስ ነቶም ፈሪሳውያን ዝበሃሉ፣ እቶም ሰበኽቲ፣ እቶም ፍሉጣት፣ እቶም ርኡያት ምጸውዖም። ነገር ግን ኣብ ርእሱ ተኣሚኑ ንሃብታማት፣ ንድኻታት፣ ንምሁራት፣ ዘይተማሃሩ፣ ንኹሎም ብሓደ ነገር ይልእኾም ኣሎ። ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ኢሉ። ስለዚ ድማ ኪዱ እሞ ንብዘሎ ፍጥረት ንኹሉ ብሄራት ወንጌል ስበኽሉ። ትፈልጡ ኢኹም፣ ንሕና ሓንሳብ ሓንሳብ ከይተረዳእና ንወንጌል ናይ ሓደ ዞባ ንገብሮ፣ ናይ ሓደ ሃገር፣ ናይ ሓደ ኣውራጃ ክንደይ ሻዕ ንዕሽዎ። ወንጌል ንኹሉ ፍጥረት እዩ ኣሕዋተይ። ክንጽሊ ከለና፣ ክንሓስብ ከለና ሲ ኩሉ የሱስ ክርስቶስ ንኹሉ ሰብ እዩ ፈጢሩ። ዝገርመኩም ኣሕዋተይ፣ ሰብ እዩ ዞባታት ፈጢሩ፣ ሰብ እዩ እምበር እግዚኣብሔር ዞባ ይግድሶ። ንኹሉ ፍጥረት ወንጌል ስበኹ ኢልና። ንዓይ ንዓኻትኩም ዝለኣኸና እቲ ለኣኻይ እዩ እምበኣር። እቲ ወሳኒ እቲ ዝልእኸና ዘለዎ ኣብ ላዕልን ኣብ ምድርን ኣብ ሰማይን ኣብ ኩሉ ፍጥረት ስልጣን ዘለዎ ማንም ዘይመስሎ፣ ኣይመውት ኣይደክም፣ ልዕሊ ኩሉ ከዓ ኩሉ ስልጣን ዘለዎ። ካብ ድሕሪ ባይታኹም ወፂኹም ንኹሉ ኢትኒክስ፣ ንኹሉ ድሕሪ ባይታ ወንጌል ስበኽሉ፣ መሃርዎም ኢልና ኣሕዋተይ። ድሕሪኡ ናተይ ኣሊጀንስ ኣብ ቅድሚ ኣደባባይ ወፂኦም ይኣውጁ፣ ይጠመቑ። ድሕሪ ሕጂ ኣብ ጸልማት ነይረ፣ ሕጂ ግና ኣብ ብርሃን ኣለኹ። ኣብ መንግስቲ ጸልማት ነይረ፣ ሕጂ ግና ኣብ መንግስቲ ብርሃን ኣለኹ። ኣብ ሉሲፈር ነይረ፣ ሕጂ ግና ኣብ ክርስቶስ ኣለኹ ኢሎም ኣብ ኣደባባይ ይኣውጅዎ ኢሉ። ሎማዓንቲ ከዘክረኩም ዝፈቱ ኣሕዋተይ፣ ወንጌል ንክንሰብኽ ሞቲቬት ገብረና ዘለዎ ፍቕሪ ኣምላኽ እዩ። ጳውሎስ ክዛረብ ከሎ ሓደ ክፍሊ እንታይ ኢሉ ምስለኩም እንተለና፣ ንዓኻትኩም ትጸለልና ከዓ ንኣምላኽ። ፍቕሪ ኣምላኽ ግን ደሪኹና። ፍቕሪ ኣምላኽ ዝገርመኩም፣ ፍቕሪ ኣምላኽ ክድርኸና ክንድደና ይግብኦ። ምኽንያቱ ዝገርመኩም እግዚኣብሔር ካብ መጀመርታ ሓደ ባህሪ ኣለዎ። ኣምላኽ ፍቕሪ እዩ። ኣብ መጽሓፍ ቅዱስና እንድሕር ከይድኩም እግዚኣብሔር ጥፋኣት ምድላይ ባህሪ እዩ። ኣምላኽ እዩ ናብ ሰብ መጺ እምበር ሰብ ናብ ኣምላኽ ከይዱ ይፈልጥን እዩ። ሎሚ እስኪ ኣነ ንስኻትኩም ባህሪ ኣምላኽ ተለና ንእሽተይ ከፈትሸና እንተኸኣለ። ሓደ መዓልቲ ኣዳም ሓጢኣት ምስ ገበረ ምስ በልዐ ኣዳም ተሓቢኡ እዩ። ኣዳምሲ ምስ ዓረቐ ምስ ሰንበደ ኣታ እግዚኣብሔር ኣበይ ኣለኻ ወዲቕና እኮ ኣይበለን። እግዚኣብሔር እዩ መጺኡ ኣዳም ኣበይ ኣለኻ ኢልዎ። ትፈልጡ ዲኹም ግምጥልሽ? ኣዳም ኣይኮነን እግዚኣብሔር ደልይዎ፣ እግዚኣብሔር እዩ ነቲ ሓጢኣተኛ ዓመፀኛ ኣዳም ደልይዎ። ኣሕዋተይ ኣምላኽ ፍቕሪ እዩ። ገና ሓጥኣን ከለና ክርስቶስ ኣብ ክንዳና መይቱ እዩ እሞ እታ ፍቕሪ ኣምላኽ በዚ ተርእላ ኢሉ ጳውሎስ። ዝገርመኩም ፍቕሪ ኣምላኽ ብምንታይ ተርኢ መስለኩም? እታ ገና ሓጥኣን ከለና፣ ገና ጸላእቱ ከለና፣ ሓደሲ ኣብ ክንዲ ፈተውቱ ዝመውት ኣይምተሳእነን ኢሉ። ኣብ ክንዲ ጸላእቱ ዝመውት ግን እቲ ፍቕሪ ዝኾነ ኣምላኽ፣ እቲ ንጥፍኣት ዝደሊ፣ እቶም ሓጢኣት ምስ ገበርናስ ንሱ ሽዑ እውን ይደልየና። ዝገርመኩም ኣዳም ሓጢኣት ገይሩ ሲ ሰንቢዱ ሽዑ ኸ ኣታ እግዚኣብሔር ኢሉ ደይጸውዐ ንምንታይ? ዓሪቕና እኮ እንታይ ኢና ኮይንና እንታ እግዚኣብሔር ገለ እኮ ገለ ተፈጢሩ ኣሎ ዘይበለ። ዝገርመኩም ኣዳም ተሓቢኡ። ኣምላኽ ፍቕሪ ስለ ዝኾነ ግን ኣዳም ኣበይ ኣለኻ ኢሉ። መጽሓፍ ቅዱስ ኣብ ካልኣይ ቆሮንቶስ ምዕራፍ 5 ክዛረብ ከሎ ቁጽሪ 19 ቢሉ ይመስለኒ ኣምላኽ ኢሉ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ዝገርመኩም ዓለም ኣይኮነትን ንኣምላኽ ተዓሪቓቶ፣ ኣምላኽ እዩ ንዓለም ምስ ርእሱ ዓሪቕዋ። ኣብ ክርስቶስ ዝነበረ እሞ በደሎም ኣይሓዘሎምን፣ ኣባና ከዓ ቃል ዕርቂ ኣንበረ። ሰብ ኣይኮነን ምስ ኣምላኽ ተዓሪቑ። መን ተዓሪቑ? ኣምላኽ እዩ ምስ ሰብ ተዓሪቑ። ኣምላኽ ፍቕሪ እዩ ኣሕዋተይ። ስለዚ እግዚኣብሔር ካብ ቀደም ንሰብ ይደልዮ፣ ንሰብ ይደልዮ። ዝገርመኩም ሓጢኣት ምስ ገበረ ሰብ ከይመስለኩም ንኣምላኽ ዝደልዮ፣ ኣምላኽ እዩ ንሰብ ዝደልዮ። ሕጂ እውን ዝገርመኩም ኣምላኽ ንዓና ይደልዩ ረኺብና፣ ሕጂ ከዓ ንጥፍኣት ይደልዮም ኣሎ። ገርመኩም ይጽውዖም ኣሎ። ኣዳም ኣበይ ኣለኻ? ሳሙኤል ኣበይ ኣለኻ? ገለ ሓፍተይ፣ ገለ ሓወይ ኣበይ ኣለኻ እናበለ ዝጽውዕ ዘሎ ኣምላኽ እዩ ንሰብ ዝደልዮ። ሰብ ንኣምላኽ ደልይዎ ይፈልጥ እዩ ዝገርመኩም። ኣብ ቀዳማይ ዮሃንስ ምዕራፍ 4 ቁጽሪ 9፣ ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንዓና በዚ ተገልጸት ኢሉ ኣሕዋተይ። ኣምላኽ እዩ ብምሉእ እቲ ኢኒሼቲቭ ካብ ኣምላኽ እዩ። ሰብ ዝበሃል ሓጢኣት ምስ ገበረ እውን ጠፊኡ መገዱ ክኸይድ እዩ መሪጹ። እግዚኣብሄር እዩ ንሰብ ዝደልዮ። ሽዑ እውን ኣምላኽ ሰብ ብህይወት ምእንቲ ክነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ ፍቕሪ ኣምላኽ በዚ ተገልጸት ኢሉ። ኣምላኽ ፍቕሪ እዩ ኣሕዋተይ። ናይ እግዚኣብሄር ፍቕሪ ጥፍኣት ንምድላይ እዩ ኣሕዋተይ። ካብ መጀመርታ ንኣዳም ደልይዎ፣ ብድሕሪኡ እውን ኣምላኽ ኩሉ ግዜ ይደሊ፣ ጥፍኣት ይደሊ። እግዚኣብሄር ሓጥኣን የፍቅር። ኣምላኽ ሓጢኣት ይጸልእ እምበር ንሓጥኣን የፍቅሮም እዩ ኣሕዋተይ። ስለዚ ሓንሳብ ሓንሳብ ንሕና እውን ሓጢኣት ክገብሩ ከለዉ ሰባት ንሪኦም እሞ ምስ ሓጢኣቶም ጌርና ንጸልኦም። ኣምላኽ ንዓታቶም የፍቅሮም እዩ። ኣምላኽ ንዕኦም ይደልዮም እዩ። ኣምላኽ ንዕኦም ይደልዮም ስለ ዘሎ፣ የፍቅሮም ስለ ዘሎ፣ ንሕና እውን ልቢ ኣምላኽ፣ እዚ ቃል ዕርቂ እዚ ኣብ ልብና እንተ ደኣ ኣሎ ኮይኑ፣ እዚ ድርኸና እንተ ደኣ ኣሎ ኮይኑ፣ ዝገርመኩም ንጥፉኣት ነፍቅሮም። ምኽንያቱ ንሕና እውን ትማሊ ጥፉኣት ኔርናስ ኣምላኽ ይደልየና እምበር ንሕና ባዕልና ናብ ኣምላኽ ኣይመጻናን። ቅዱሳን ኣሕዋተይ፣ መጽሓፍ ቅዱስ ኣምላኽ እዩ መጺኡ፣ ኣብ ማእከልና ዝመጸ ኣምላኽ እዩ። ክመጽእ ከሎ ዝገርመኩም መጽሓፍ ቅዱስና ኣብ ማእከልና መጺኡሲ ስጋ ኮይኑ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብረት ናይቲ ሓደ ወዲ ነብኡ ርኢና። ዝገርመኩም እግዚኣብሄር ይመጽእ እሞ ክብሩ ኸኣ ይገልጽ። ዝገርመኩም ቅድም እግዚኣብሄር እንታይ ገይሩ መስለኩም? ንሱ ቅድም ደልዩና ምስ መጸ ኸኣ ኣምላኽ ክብሩ ኸኣ ይስዕብ። ዝገርመኩም እንታይ ክብል ከም ዘለኹ ጽንሕ ኢለ ክርእየኩም እየ፣ ምኽንያቱ ከተባብዓና ምእንቲ። ንሕና ንፈርህ ኢና፣ ምኽንያቱ ወፂና ከይንሰብኽ፣ ዓቢ ተልእኾ ናይ ክርስቶስ ከይነብፅሕ ምእንቲ ዘፍርሃና ነገር ኣሎ። ነገር ግን ክብሪ ኣምላኽ ምሳና እዩ። እግዚኣብሄር ይደልዮም ኣሎ። ኣምላኽ ኣብቲ ኣምላኽ ኣብ ዝደልየሉ ቦታ ኣብኡ ክብሪ ኣምላኽ ኣሎ። ክብርኡሲ ከም ክብሪ ናይቲ ሓደ ወዲ ነብኡ ርኤና ኢሉ። ጽንሕ ኢለ ክዛረበሉ እየ። ኣብቲ እግዚኣብሄር ዝደልየሉ ቦታ ኣብኡ ክብሪ ኣሎ። ዝገርመኩም ሎሚ እቲ ክብሪ ስኢንናዮ ዘለና ኣብ ጥፉኣት ገጽና ስለ ዘይከድና እዩ። ኣብ ጥፉኣት ከባቢ ከድካ ወንጌል ትስበኽ እሞ ኣብኡ ክብሪ ናይ እግዚኣብሄር ኣምላኽ፣ ኣብቲ ኣምላኽ ዘለዎ ኣብኡ እቲ ክብሪ ኣሎ ምስኡ ኣሕዋተይ። ጽንሕ ኢለ ብዛዕባ እዚኣ ንእሽተይ ክዛረብ እየ። ደሓን ሕጂ ክሰግራ እሞ ቅድሚ ወንጌል ምስባኽና፣ ቅድሚ ተልእኾ እዚ ሎማዓንቲ ንኹላህና እቲ ቃል ንፈልጦ ኢና። ኪዱ ከም ዝተባሃልና፣ እዚ ኪዱ ይኮነ ዝገርመኩም፣ ልዕሊ ኩሉ ኪዱ ንብዘሎ ፍጥረት፣ ናብ ኩሉ ዓለም፣ ናብ ኩሉ ኢትኒሲቲ፣ ናብ ኩሉ ብሄራት ኪዱ እሞ ብሄርኩም ስበሩ ኢልና። ዝገርመኩም ብብሄር ኣይትተሓዙ፣ ብቋንቋ ኣይትተሓዙ፣ ሴርኩም ከይድኩም ሲ ወንጌል ስበኹ ኢልና። ሎማዓንቲ ግን ብስራት ኣለኒ ከም ዝበልኩም። እንታይ ብስራት ኣለኒ መስለኩም? እዚ ተልእኾ እዚ ተዋሂብና ኣሎ። ገለ ነገራት ክንፈልጦ ዝግብኣና ግን ገለ ነጥብታት ቀዳማይ ክነግረኩም እየ። ደገ ዝኸፍትን ሰብ ዝህብን ግን እግዚኣብሄር ባዕሉ ጥራይ እዩ ዝገርመኩም። ንሕና ክንደሊ ዘለና፣ ንሕና ናብ እግዚኣብሄር ጥፉእ ኣሎ እሞ ኢልና እንተ ደኣ ጀሚርና ደገ ይኸፍተልና እዩ። ኣይንፍራህ። ገና ኣብ ገዛና ከለና ከይሓሰብናዮ ከለና ከመይ ገይረ ኢልና ዝዓጸናዮ ዘይኮነሲ እግዚኣብሄር ደገ ይኸፍት። ጥፉኣት ሎማዓንቲ እግዚኣብሄር እስከ ዝድሕን ነፍሳት ሃበኒ ተልናዮ እግዚኣብሄር ንዝደልይዎ ትፈልጡ ኢኹም። ሎሚ ምሽ ኣሕዋተይ ትማሊ ይመስለኒ ሓደ ሓው ምስክርነት ናይ ሓደ ኣብዚ ማእኸላይ ምብራቕ ካልእ ሃይማኖት ዝነበሮ ሰብ ክምስክር ከሎ ይበኪ ነይሩ። ንስኻትኩም ንየሱስ ንዓኹም ንበይንኹም ሒዝኩሞ ኣይትሰብኩልናን ኢኹም ኢሉ፣ ንሱ ንባዕሉ ናይቲ ዝነበሮ ሃይማኖት ኣገልጋሊ ስለ ዝነበረ ንስኻትኩም ሒዝኩሞ እንዳበለ የልቅስ ነይሩ። ዝገርመኩም ንምንታይ ደይትሰብኩልና? ንምንታይ ሒዝኩሞ ስቕ ኢልኩም? ንየሱስ በይንኹም ንምንታይ ወሲድኩሞ? ንዓና ደይተካፍሉና ይብል ነይሩ። ዝገርመኩም እግዚኣብሄር ዝደልይዎ ኣብ ፈቐዱ ዘለዉ፣ ዝገርመኩም ኣብ ፈቐዱ ሃይማኖት ዘለዉ ልቦም ነቲ ሓቂ ዝደልዩ፣ እቲ ሓቂ መን እዩ ዘርእየና ዝብሉ እሞ የዒንቱ ናብኦም ብልቦም ዝደልይዎ ዘለዉ ይፈልጦም እዩ ኣሕዋተይ። ሕጂ እግዚኣብሄር እንታይ ይገብር መስለኩም? እቶም ብውሽጦም ብሕልናኦም ዝደልይዎ ጳውሎስ ዝዓይነቶም ሰባት ብመንፈሶም ሲ ንእግዚኣብሄር ደልይዎ፣ ብግብሮም ግን ኣብ ካልእ ሃይማኖት ይህልዉ፣ ኣብ ሓጢኣት ኣብ ዓመፅ ይህልዉ፣ ንዓኣቶም እግዚኣብሄር ይፈልጦም እዩ። መጽሓፍ ቅዱስና ኣብ ካልኣይ ዜና መዋእል ምዕራፍ 16 ቁጽሪ 9 እንታይ ኢሉ ምስለኩም? ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ የዒንቲ እግዚኣብሔር ናብ ብዘላ ምድሪ እየን ዝዞራ ኢሉ። ትገርምኩም፣ ኣብ ብዘላ ምድሪ እግዚኣብሔር የዒንቱ ይርኢ እሞ እቶም ሙሉእ ብሙሉእ ናብኡ ክጽግዑ ዝደልይዎ ሰባት እግዚኣብሔር ንዕኦም እዩ ዝደሊ ዘሎ። ከምኡ ኸ ኣብ ኩሉ ሃይማኖት ኣለዉ፣ ኣብ ኩሉ ህዝቢ ኣለዉ ዝደልይዎ ዝጸምእዎ። እቶም ዝጸምኡ ክረውዮም፣ እቶም ዝጠምዩ ክጸግብዮም ዝበለ ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን ዝተባህሉ ብመንፈስ ድኻታት ንእግዚኣብሔር ደልይዎ፣ ኣብ ገለ ሃይማኖት ኮይኖም ደልይዎ፣ ኣብ ናይ መንግስቲ ኮይኖም ደልይዎ፣ ኣብ ገለ ሰበ ስልጣን ኮይኖም ደልይዎ ንእግዚኣብሔር ንዓኣቶም እግዚኣብሔር ይፈልጦም እዩ ኣሕዋተይ። ኣምላኽ ግን ሰብ ደሊ። ኣምላኽ ግን ናብኡ ኸይዱ ዝዛረበሉ ሰብ ይደሊ ኣሕዋተይ። ቆርኔሌዎስ ኣብ ገዝኡ ኮይኑ ክጽሊ ከሎ ጴጥሮስ ኣልዮ ንእግዚኣብሔር። ገርመኩም። ቆርኔሌዎስ ኣለዉ ኣብ ኩሉ ፍጡር። ቆርኔሌዎስ በዓል ስልጣን ከም ዝነበረ ኣብቲ ክፍሊ ንረኽቦ ኢና። ናይ ሮማ በዓል ስልጣን እዩ። ነገር ግን ኣብ ውሽጢ ቤቱ ኮይኑ ኣንታ እግዚኣብሔር ኣበይ ኣለኻ ክብል ከሎ ነቲ ወንጌል ዝድሕነሉ ወንጌል ኣይሰምዐን፣ ኣይደሓነን ነይሩ። ኣይደሓነን፣ ኣብቲ ገዝኡ ተዓጽዩ ኣይደሓነን፣ ዳግም ኣይተወልደን። ትፈልጡ ኢኹም፣ ብዘይ ጎይታ እዩ ዝምጽውት ነይሩ። ንኣምላኽ ፈሊጡ ኣይኮነን ዝምጽውት ነይሩ። ኣብኡ ከሎ ንእግዚኣብሔር ይናፍቖ። የዒንቲ እግዚኣብሔር ግን ነቶም ልቦም ናብኡ ክጽጋዕ ዝደልየ ኩሎም ንምርካብ ምድሪ ብምሉኣ እያ ትዘውር። እግዚኣብሔር ይርኢ ኣሎ፣ ዝገርመኩም ይርኢ እሞ ትዘውር ኣላ። ነገር ግን ቆርኔሌዎስ ተሎ ኮይኑ ጴጥሮስ ክርከብ ኣለዎ። መጽሓፍ ቅዱስና ኣብ ግብሪ ሃዋርያት 18 ቁጽሪ 11 ኣብኡ ብዛዕባ ሃዋርያ ጳውሎስ እዩ። ጎይታ ኸኣ ብለይቲ ንጳውሎስ ተራእዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘለዎ ንረኣይዎ። እግዚኣብሔር ባዕሉ እኮ እዩ። ጎይታ ባዕሉ ጳውሎስ ኣይፈለጠን። ጎይታ ግን እንታይ ይብል ኣሎ? እቲ የዒንቱ ኣብ ዘላ ምድሪ ዝዞራ እሞ ናብኡ ብፍጹም ልቦም ክጽግዑ ዝደልዩ ዘለዉ፣ ዝደሊ ዘሎ ኣምላኽ ኣብዛ ከተማ እዚኣ ንዓይ ዝደልዩ፣ ዘፍቅሩኒ ብልቦም ዘይፈለጡኒ፣ ነገር ግን ብልቦም ዝጸምኡኒ ዝጠምዩኒ ብዙሕ ህዝቢ ስለ ዘሎኒ ተዛረብ ደኣ ስቕ ኣይትበል በለኒ ኢሉ። ኣነ ኸኣ ምሳኻ እየ እሞ ክፉእ ክገብረካ ዝቐርበካ የልቦን፣ ኣይትፍራህ በሎ። ኣባኻ ቃል ኣምላኽ እናመሃረ ዓመትን 6 ወርሕን ኣብ ማእከሎም ተቐመጠ ኢሉ። ኣሕዋተይ እንታይ ክብል ደልየ መስለ? ጎይታ ኣብዛ ከተማ እዚኣ ኸኣ ገና ሰብ ኣለውኒ፣ እግዚኣብሔር ዝፈለጦም፣ ንሕና ግና ጎይታ ዝፈለጦም ኣለዉ፣ ጳውሎስ ግን ተሳኢኑ ኣሎ ማለት እዩ። ቆርኔሌዎስ ኣለዉ፣ ነገር ግን ጴጥሮስ ግን የለን። ቆርኔሌዎስ ሰባት ኣብ ገዝኦም ኮይኖም ገሊኦም ሰናይ ነገር ይገብሩ፣ ገሊኦም በቃ ገንዘብ ይህቡ፣ ገሊኣቶም ድኻታት ኣምፂኦም ካብ ኣፍሪቃ የዕብዩ፣ ገሊኣቶም ጠቢብዎም ብልቦም ኣበይ ኣሎ እቲ ሓቂ መን ኣርእየና ይብሉ ኣለዉ። ጴጥሮስ ግን የለን፣ ኣብዛ ከተማ እዚኣ ገና ብዙሕ ሰብ ኣለኒ ኢሉ ጎይታ። ተዛረብ ኣይትፍራህ ይብለካ ኣሎ ሓወይ። ተዛረቢ ኣይትፍርሂ ይብለክ ኣሎ ሓፍተይ። ተልእኾኺ ንሱ ስለ ዝኾነ ዓቕምኺ ድሕሪ ባይታኺ፣ ድሕሪ ባይታኻ ኣይትርአ፣ ፍልጠትካ ኣይትርአ፣ ሃብትኻ ኣይትርአ፣ ገንዘብካ ኣይትርአ። ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ኢሉ የሱስ። እቲ ዝልእኸና ዘሎ ሰማይን ምድርን ክሕዞ ዘይክእል ክርእዩና ከለዉ ክንዕቑና ይኽእሉ እዮም። ነገር ግን ጎይታ ናህና ኣይፈለጥዎን፣ ዝለኣኸና ኣይረኣይዎን፣ መን ከም ዝሰደደና ኣይፈለጥዎን። ንሱ ንጉስ ነገስታት እዩ፣ ኣምላኽ ኣማልኽቲ እዩ፣ ልዕሊ ኩሎም ሽማምቲ እዩ። የሱስ በይኑ ጎይታ እዩ። ቅዱሳን ኣሕዋተይ፣ ተልእኾና ንፍለጦ። ብልቦም ይንዕቑና ኾኑ እዮም። ሓቆም ዘይረኣይዎ ኣይፈልጥዎን እዮም። ኣሜን። ስለዚ ጳውሎስ እንታይ ኢሉ ምስለኩም? ንሕና መተዓይይቲ ኣምላኽ ኢና ኢሉ። ኣምላኽ ከምቲ ዝበልኩም ዓንተው ጥፍኣት ዝደሊ ኣምላኽ እዩ። ስለዚ እንታይ ኢሉ? ንሕና መተዓይይቲ ኣምላኽ ኢና። ኣነ ዘራእኹ ኣጵሎስ ኣዕበየ፣ እቲ ዘብቁል ጳውሎስ ከኣ ኣስተየ፣ ኣነ ኸኣ ተኸልኩ፣ ኣጵሎስ ከኣ ኣስተየ፣ እቲ ዘዕቢ ግና መን ኢልዎ? እግዚኣብሔር ኣምላኽ ባዕሉ እዩ። ዝገርመኩም ንሕና መታሓይቲ ኣምላኽ ጥፍኣት ዝደሊ የዒንቱ ብምሉኦም ኣብ ምድራ ብምሉኣን ዘለዉ ልቦም ዝጸምእዎ ዝደልይዎ፣ ወላ ኣብ ካልእ እኳ እዮም ዘለዉ፣ ይሰርቁ እኳ እዮም ዘለዉ፣ ኣብ ልቦም ግን ኣንታ ሓቂ ኣበይ ኣለኻ፣ ኣንታ ሓቀኛ እግዚኣብሔር ኣበይ ኣለኻ ይብልዎ እሞ ሰብ ግን ስኢንሎም ኣሎ። ሰብ ግን ጴጥሮስ ግን ኣይተረኽበን ንቆርኔሌዎስ። ነዞም ኣብዛ ከተማ ዘለዉ ብዙሓት ግን ጳውሎስ ኣይተረኽበን። ሎሚ ጳውሎስ ክትከውን ትኽእል ኢኻ። ሎሚ ጴጥሮስ ክትከውን ትኽእል ኢኻ። እቲ ቦታ ክፍቲ እዩ ዘሎ። ዝገርመኩም ክፍቲ ናይ ስራሕ ቦታ ብዙሕ እዩ ዘሎ። ሓንሳብ ሓንሳብ ኩሉ ኣገልግሎት ተታሕዘ እዩ ዝመስለና። ኢንፋክት ኩሉ ጥሩሕ እዩ ዘሎ። እቲ ዘርኢ ብዙሕ እዩ። ዓየይቲ እዮም ዘየለዉ። ጎይታ ክርኢ ከሎስ ኣበይ ኣሎ? ቆርኔሌዎስ ይሪኦ ኣሎ እሞ ኢሎም ጴጥሮስ ኣበይ ኣሎ? ጴጥሮስ የለን። ንሱ ናይ ክብሪ ነጸብራቕን ቅርጺ ባህሪን ከሎ፣ ኩሉ እውን ብሓይሊ ቃሉ ጸይሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ ግርማ ተቐመጠ ኢሉ። እንታይ ክብል ደልየ መስለኩም? ሓንቲ ወይ ኣብቲ ንሱ ዝመጽኣሉ እቲ ግርማ ኣሎ፣ ኣሕዋት። ሎማዓንቲ ከትበዓና ዝደልየ ዘለኹ እንታይ መስለኩም? ንሱ ምስ መጸ ብድሕሪኡ እቲ ግርማ ናይ ብምሉእ ኣምላኽነቱ ንሱ ብዘሎ ምልኣት መለኮት ብስጋ ኣብኡ ሓዲሩ እዩ እሞ፣ ንስኻትኩም ከኣ ብኡ ተመሊእኹም ኣለኹም። ንሱ ኣብኡ፣ ኣብቲ ንሱ ዘለዎ፣ ኣብኡ ኣብቲ የማን ግርማ፣ ኣብኡ እቲ ክብሪ ኣሎ፣ ኣሕዋተይ። በይንና ኣይኮንናን። ንጳውሎስ ኣጆኻ ውጻእ ክብሎ ከሎ፣ ኣብቲ ጎይታ ዘለዎ፣ ኣብኡ ሓርነት ኣሎ፣ ኣብኡ እቲ ክብሪ ኣሎ። ደው ክትብሉ ከለኹም፣ ምስ ሰበ ስልጣን፣ ምስ ምሁራት፣ ምስ ዓበይቲ፣ ምስ ጀጋኑ ኣይፈልጥን። ኣብኡ ግን እቲ ግርማ ኣሎ። ናይ እግዚኣብሔር ግርማ ኣሎ፣ ኣሕዋተይ። እቲ ዕቤቱ ኣሎ። ምኽንያቱ ጥፉኣት ዝደሊ ኣምላኽ እዩ። ንሕና መተዓይይቲ ኣምላኽ ኮይንና እምበር፣ ምስ መን ንዓዪ ከም ዘለና ንዘክሮ፣ ኣሕዋተይ። ምስ መን ኮይንና ንኹስኩስ ከም ጳውሎስ፣ ኣነ ተኺለ፣ ኣጵሎስ ከኣ ማይ ኣስትዩ ዘብቁ፣ ሰለስቲኦም ብሓንሳብ ዝሰርሑ ነይሮም። ሎሚ ኣሕዋተይ፣ መተዓይይቲ ኣምላኽ ኢና ንሕና። እምበኣር ቅዱሳን ኣሕዋተይ፣ ኣብቲ ወንጌል ዝስበኸሉ ቦታ ባዕሉ ጎይታ እንታይ ኢሉ መስለኩም? "እንሆ ኣነ ክሳብ መወዳእታ ዓለም ምሳኻትኩም እየ" ኢሉ። ጥራይ ንስኻትኩም ንዕኡ ግበርዎ እምበር፣ ገርመኩም፣ ወንጌል ክትሰብኽ ከለኻ ርኢኹሞ ዘለኹም እንታይ ትብዓት ከም ዝስምዓካ፣ ሓጎስ ኣብኡ እቲ ክብርን ወዲ ኣምላኽ ባዕሉን ስለ ዘሎ እዩ፣ ኣሕዋተይ። ኢንፋክት ወንጌል ክንሰብኽ ከለና ተኣምራት ክኸውን ይኽእል እዩ። ዝገርመኩም ኣሕዋት፣ ኣምላኽ ተኣምራት ዝገብር ሰባት ክድሕኑ ምእንቲ እዩ፣ ኣሕዋት። ኣምላኽ ኣብ ጎልጎል ኣምጺኡ ተኣምራት ኣይኮነን፣ ንሱ ኣይኮነን ዕላምኡ። ኣምላኽ ልዕሊ ኩሉ ናይ ተኣምራት ኣምላኽ እግዚኣብሔር እዩ፣ ኣሕዋተይ። ነገር ግን ጥፉኣት ምእንቲ ክድሕኑ፣ እቶም ኣብ ዓለም ዘለዉ፣ ኣብ ጸልማት ዘለዉ ምእንቲ ክናገፉ እግዚኣብሔር ተኣምራት፣ "እንሆ ኣነ ክሳብ መወዳእታ ዓለም ምሳኻትኩም ኣለኹ" ማለት ተኣምር ክገብር እየ፣ ክብረይ ክገልጽ እየ ማለት እዩ፣ ኣሕዋተይ። ኣምላኽ ክብሩ ይገልጽ እዩ። ወንጌል ክንሰብኽ ከለና ብትብዓት እቲ ክብሪ ይሰማዓና። ኢንፋክት ሽዑ ግዜ ኢድኩም ተንቢርኩም ክሓውዮም ሕሙማት፣ ምዉታት ክትንስኦም፣ ኣጋንንቲ ንምንታይ ይመስለኩም? "እንሆ ኣነ ኩሉ ግዜ ክሳብ መወዳእታ ዓለም ምሳኻትኩም እየ" ኢሉ ጎይታ። ኣብኡ ከለኹ ንእሽተይ ጥቕስ ኣበልኩ። ትፈልጡ ኢኹም። ጎይታ ኸኣ ኢሉ ኣብቲ ጽሑፍ፣ ንቓሉሲ ብዝስዕብ ተኣምራት የጽንዖ ነበረ። ኣምላኽ ነቲ ንዛረቦ ንሕና እዩ፣ ንዕኡ እዩ ዘጽንዖ። እግዚኣብሔር ትፈልጡ ኢኹም እሞ፣ ሓቀይ ደ ገጽ ሰብ ርእዩ ከም ዘየዳሉ፣ እዚ እገለ እዩ፣ እዚ እገለ እዩ፣ ሰብ እዩ ዝብል እምበር፣ እግዚኣብሔር እዚ ኩስቶ እዩ፣ ወዲ ኩስቶ፣ ኩላህና ደቁ ኢና ንሕና ኣሕዋተይ። ነገር ግን እግዚኣብሔር ግን ንቓሉ እዩ ዘኽብር። ስለዚ ድማ ኢና ወንጌል ሒዝና ቃሉ ክንሰብኽ ከለና ንዓና ኣይኮነን ኣኽቢሩ ዝመጽእ ጎይታ፣ ነገር ግን ነቲ ንሰብኮ ዘለና ምድሓን ዘምጽእ ወንጌል ግን ንዕኡ ኣኽቢሩ ግን ጎይታ ብዝስዕብ ተኣምራት የጽንዖ ኣሕዋተይ። ስለዚ ወንጌል ክንሰብኽ ኣለና። ዓቢ ተልእኾ ኣለና ንዓለም ክንበጽሓ። ዓቢ ተልእኾ ኣለና ንኹሎም ብሄራት ወንጌል ክንሰብኮም። ዓቢ ተልእኾ ኣለና ኣሕዋተይ። ተልእኾና ንህዝብና እውን ኣለና። ህዝብና ስለ ዝኾኑ ብቐረባ ህዝብና ኣለዉ። ኪኖ ህዝብና እውን ንኹሉ ዓለም እውን ወንጌል ክንሰብኽ ተልእኾ ኣለና ኣሕዋተይ። ንሳቶም ድማ ወፂኦም ሰበኹ ብለና። ርኢኹም? ዝዛረቦም ዘሎ መን ምዃኑ ስለ ዝፈለጡ፣ መን ከም ዝለኣኾም ስለ ዘስተውዓሉ፣ ንሳቶም ወፂኦም ከዓ ሰበኹ። ጎይታ ከዓ ከም ቃሉ ረኣይዎ፣ ከም ቃሉ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። ብዛዕባ ርእሶም ኣይኮኑን ዝሰብኩ ነይሮም። ርኢኹም? ብዛዕባ ርእስና ንሰበኽናላ መዓልቲ ጎይታ ከመይ ገይሩ? ጎይታ ብዛዕባኡ ስለ ዝኾነ፣ እቲ ቃል ናቱ ስለ ዝኾነ፣ ነቲ ቃሉ እዩ ዘኽብሮ ነይሩ። ነቲ ቃሉ እውን ብዝስዕብ ተኣምራት የጽንዖ ነበረ ኢሉ። ኣሕዋተይ፣ ክልተ ነገር እየ ነጊረኩም። ደገ ዝኸፍት እግዚኣብሔር እዩ። ጥፉኣት ዘራኽበና እግዚኣብሔር እዩ። ጴጥሮስ፣ ዳሕራይ ከርእየኩም እየ፣ ድሉው ጥራይ ነይሩ፣ ይጽሊ ነይሩ። ቆርኔሌዎስ ዝበሃል ሰብኣይ ዘራኸቦ ጴጥሮስ መን እዩ? ጎይታ። ጎይታ። ደሓር እቶም ሰባት ምስ ተደናገሩ ኮፍ ኣቢሉ ንዑ ኢሉ ንኹሎም እቶም ኣዕሩኽቱ መገላግልቱ ከመይ ገይሩ ጎይታ ከም ተዛረቦ፣ ከመይ ኢሉ ከም ዝመርሖ፣ ንሱ ምንም ከም ዘይብሉ ከርእዮም ከሎ፣ ኣሕዋተይ፣ ጎይታ እዩ። ጥራይ ንሕና ንበገስ እምበር ሰብ ክህበና እዩ። መጽሓፍ ቅዱስና ኣብ ቀዳማይ ቆሮንቶስ ምዕራፍ 16 ቁጽሪ 9፣ "ዓብይን ብርቱዕን ደገ ተኸፊቱለይ ኣሎ፣ ተጻረርቲ ኸኣ ብዙሓት እዮም እሞ፣ ክሳብ በዓላት 50 ኣብ ኤፌሶን ክጸንሕ" ኢሉ። ዝገርመኩም፣ "ዓብይን ብርቱዕን ደገ ተኸፊቱለይ ኣሎ።" እዚ ደገ እዚ ዝኸፍቶ ጎይታ ጥራይ እዩ። ሰብ ዝኸፍተልና ማዕጾስ ይትረፈና ኣሕዋተይ። እግዚኣብሔር ዝኸፈቶ ደገ እዩ ሰናይ ኣሕዋተይ። ብርቱዕን ዓብይን ደገ ተኸፊትለይ ኣሎ ኢሉ። ዝገርመኩም፣ ኢንፋክት፣ ኣብ ካልኣይ ቆሮንቶስ 2 ቁጽሪ 12፣ "ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻእኹ፣ ግና ደገ እውን ብጎይታ ተኸፊትለይ ከሎስ" ኢሉ። ደገ ዝኸፍት መን ይመስለኩም? ጎይታ እዩ። ኣሕዋተይ፣ ንሕና ጥራይ ተልእኾ ኣለና፣ ደገ ዝኸፍት ግን ንሱ ባዕሉ እዩ። ንመን ክንሰብኽ ከም ዘለና ደገ ዝኸፍት፣ ቆርኔሌዎስ ዘምጽእ። ዝክርዎ ኢኹም፣ ጳውሎስ ዝዓመፀኛ ንደማስቆ ክኸይድ ከሎ ጸዳል ብርሃን ገይሩ ምስ ሃረሞ፣ ንሃናንያ፣ ሃናንያ ኣብ ገዝኡ ከሎ እዩ ጎይታ እንታይ ኢልዎ? ሳውል ዝበሃል ሰብኣይ ኣሎ እሞ፣ ከይድካ ኣብ ከም ዝጸንሓካ እዩ እሞ፣ ከይድካ ኢድካ ኣንብረሉ። መን ደልይዎ? ጎይታ እዩ። ንዓዳጋይን ሸያጣይን ዘራኽብ ኣምላኽ። ዝድሕኑ ነፍሳት ክርኢ፣ ልቦም ዝደልይዎ፣ ዝጸምእዎ፣ ዝደሊ ዝውዕል ኣምላኽ፣ ምድሪ ብምሉኣ ዝዘውር እግዚኣብሔር፣ ጥፉኣት ልቦም ዝደልይዎ ኣብ ዘለውዎ ዘራኽበና ንሱ እዩ ኣሕዋተይ። ኣብ ምስክርነት ሓንቲ ሓፍቲ ክሰምዕ ከለኹሲ፣ ኣብዚ ክርስትና ዘይፍቀደሉ ሃገር፣ መጽሓፍ ቅዱስ ተሒዝካ ክቐትሉኻ ዝኽእሉ ሃገር፣ እሳ ኸዓ በታ ሃይማኖታ ፈጺማ ትጸልኦም ጥራይ ዘይኮነስ፣ ኣዝያ ንክርስትና ትጸልእ እሞ፣ ካብ ገዛ እውን ወፂኣ ኣይትፈልጥን እያ። ሓንቲ መዓልቲ ምስ ወፃእኹ ግን ኢላ፣ ኣብቲ ኣፍ ደገ ገዛ ሓደ ሓው መፂኡሲ ክትዛረብ ወዲ ተባዕታይ ኣይፍቀዳን እዩ። ስለዚ መጽሓፍ ቅዱስ ሒዙ ስቕ ኢሉ ሂብዋ። እሳ ግን ኣብ ገዝኣ ብሃይማኖት ተዓብዒባ እምበር ንኣምላኽ ዝጸምእዎ እግዚኣብሔር ይደልዮም እዩ፣ ኣሕዋት፣ ይፈልጦም እዩ። ብሕርቃንሲ እንዳ ድኳን ኣትየ ሽዑ ሽዑ እንዳረኣየንስ ክርቢት ዓዲገስ ሓዊ ቃጺለ ኢላ። ሽዑ ንዑ ካልእ ፍርዲ እውን ቀርቦ፣ እቲ ሕርቃን ግን ረኣይዎ፣ መጽሓፍ ቅዱስሲ ኣብ ቅድሚኡ እንዲደየ ኢላ። ዝገርመኩም፣ ንሳ ንባዕላ ግን ሕጂ ናይዚ ወንጌል እዚ ሰባኺት ኮይና፣ ዓለም ሙሉእ ትዘውር ንምንታይ መስለኩም ኣሕዋተይ? ጎይታ ዝደልይዎ፣ እዛ ሓዊ እዚ ሽሙ ከማን ኣይተጠቕሰን፣ መን ምዃኑ ንሳ እውን ኣይትፈልጦን እያ ትኸውን ፕሮባብሊ፣ ምክንያቱ ብድሕሪ ይጠቐሰቶን። ነገር ግን ሓደ ነገር ኣሎ። እዛ ሓዊ እዚ ደገ ተኸፊትሉ ስቕ ኢሉ መጽሓፍ ቅዱስ እንኪ ኢልዋ። ደገ ዝኸፍት እግዚኣብሔር እዩ ኣሕዋት። ንሕና ግና ድልዋት ክንከውን ይግብኣና። እግዚኣብሔር ዝድሕኑ ነፍሳት ሃበኒ እግዚኣብሔር እንተ ደኣ ኢልና፣ ጎይታ እሙን እዩ ኣሕዋተይ። ደገ ይኸፍተልና። ኣምላኽ ካባና እንታይ ደሊ መሰለኩም ኣሕዋተይ? ሓንቲ ጥቕሲ ከንበልኩም እየ። ጎይታ ክጥቀመልና ምእንቲ ርእስና ነዳሉ። ንጢሞቴዎስ ክምዕዶ ከሎ ጳውሎስ ከምዚ ኢሉ፣ ካልኣይ ጢሞቴዎስ ምዕራፍ 2 ቁጽሪ 20፣ ግናኸ ኢሉ፣ ኣብ ዓቢ ቤት ካብ ዕንጨይትን መሬትን ዝኾነ ኣቕሓ ድማ እምበር፣ ኣቕሓ ወርቅን ብሩርን ጥራይ ኣይኮነን ዝርከብ፣ ገሊኡ ንኽብረት፣ ገሊኡ እውን ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተ ጽረየ ኢሉ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ እተዳለወ ይኸውን ኢሉ። ሕጂ ኣምላኽ እንታይ ደሊ ኣሎ መስለኩም ኣሕዋተይ? ኣብዚ ገዛ ብዙሕ ንብረት ኣሎ። ንኣምላኽ ከዓ ብዙሕ ንብረት፣ ብዙሕ ህዝቢ ኣለዎ። ነገር ግን ሓደ ካብኣቶም ርእሱ እንተዳለወ፣ ኣቕሓ ክብሪ እንተኾነ፣ ነቲ በዓል ቤት፣ ነቲ ጎይታ ማለት እዩ፣ ክጥቀመሉ ምእንቲ ድልው እንተኾነ፣ ንሰናይ ግብሪ ዘበለ እተዳለወ ኣቕሓ ስለ ዝኾነ፣ ጎይታ ቆርኔሌዎስ ክርከብ ከሎ፣ ጴጥሮስ ኮይንካ እንድሕር ጸኒሕካ፣ ኣብ ራይት ንዓኻ እዩ ዝምጻልካ። ሳውል ክሓልፍ ከሎ፣ እንተ ደኣ ሃናንያ ኮይንካ ንዓኻ እዩ። ሃናንያ ርእሱ ኣዳልዩ ጥራይ ክቕመጥ ነይርዎ። የሱስ ክርስቶስ ግን እንታይ ገይሩ መስለኩም? ልክዕ እንተ ደኣ ንጳውሎስ ኣውዲቕዎ፣ ሃናንያ ኣምጺእዎ። ሎሚ ግን ንጳውሎስ እኳ ዋላ እንተውደቆ፣ ሃናንያ ኣሎ ድዩ ኣብ ማእኸልና? ድሉው ሰብ ኣሎ። ርእሱ ኣዳልዩ ንጎይታ እናጸበየ፣ በዚ ተልእኾ እዚ ዝሞቐ ሰብ ዶ ኣሎ ኣብ ማእኸልና ኣሕዋተይ? በዚ ተልእኾ እዚ ኣብ ልቡ ዝነዶ ሰብ ዶ ኣለና? ዝጽሊ ሰብ ዶ ኣለና? ገጽ ኣምላኽ ዝደሊ ሰብ ዶ ኣለና? ዝገርመኩም፣ ሃናንያ ኸዓ ራእይ ርእዩ ኣሎ እያ እታ ትብል ቃል። ኣብ መንፈስ ስለ ዝነበረ፣ ኣብ መንፈስ ዝኾነ ኩሉ ሳዕ ኣብ መንፈስ ኮይኑ ንእግዚኣብሔር ዝጸባበ ኣብቲ ላይን ኩሉ ሻዕ ቴሌፎንካ ክፉት ደኣ ኮይኑ ክድወለካ ከሎ ትሰምዕ ማለት እዩ። ቴሌፎንካ ተጥፊእካዮ ወይ ድማ ኣብ መስመር ደይብሉ ኔትወርክ ተኣቲኻ ክድወል ከሎ ተዓጽዩ ትብለካ። ዝሓለፈ እዋን ገሸ ከለኹ ሲ ይድውሉለይ እሞ ሰብ ናብ መሴጅ ናብ ገለ ወስዶም ነይሩ። ካብቲ መስመር ወፅኤ ማለት እዩ። ካብ መስመር እንተ ደኣ ወፂኻ ኣይትርከብን ኢኻ። ጎይታ ወላ ክዛረበካ እንተበለስ ኣብቲ መስመር የለኻን። ቅዱሳን ኣሕዋተይ፣ ጎይታ እኮ ሕጂ ኣለዎ፣ ቆርኔሌዎሳት ኣለዎ፣ ሳውላት ኣለዉ፣ ዝወደቑ ብዙሓት እግዚኣብሔር ኣለዎ። ነገር ግን ስኢኑ ዘሎ ግን ጳውሎሳት፣ ጴጥሮሳት፣ ሃናንያታት ስኢኑ ኣሎ እግዚኣብሔር። ፊልጶሳት ስኢኑ ኣሎ እግዚኣብሔር። ስሉብ ኢትዮጵያዊ ምስ መጸ፣ በዚ ኸዓ ፊልጶስ ዝበሃል ሰብኣይ ኣሎ። እቲ ዕዮ ከም ዘለዎ እዩ ዘሎ። ብሊቭ ሚ፣ እቲ ዕዮ በዚሑ እኳ ኣሎ። ነገር ግን ዓየይቲ እዮም ዘየለዉ። ፊልጶስ ተሳኢኑ፣ ስሉብ ኢትዮጵያዊ ዘረድኦ ሰብ ስኢኑ፣ ተደናጊርዎ ኣሎ፣ የንብብ ኣሎ እንታይ ምዃኑ። ነገር ግን ፊልጶስ ግን የለን። ፊልጶስ ግን ኣይተረኽበን። እዚ ግን ጎይታ እንታይ ይብል ኣሎ? ከምዚኣቶም ክኾኑ ሓደ እኳ ርእሱ እንተጽረየ ግን እሱ ንበዓል ቤት ዝጠቅም ንሰናይ ግብሪ ዘበለ ዝተዳለወ ይኸውን እሞ ይመጽእ እሞ ጎይታ ናብ ኣዛንጦን ይወስደካ እግዚኣብሔር። ጎይታ መዘናግዒ ይኮነ። ኣምላኽ የዒንታ ኩላ ምድሪ ይርኢ ኣሎ። ነገር ግን ዝዓዩ ሰባት ይደሊ ኣሎ እግዚኣብሔር። ዝጎዩ ሰባት ይደሊ ኣሎ እግዚኣብሔር። ድልዋት ዝኾኑ፣ ብመንፈስ ዝኾኑ፣ ድምፁ ዝሰምዑ ሰባት ይደሊ ኣሎ እግዚኣብሔር። ቅዱሳን ኣሕዋተይ፣ ደገ ዝኸፍትን ሰብ ዝህበናን እግዚኣብሔር እዩ። ንሕና ጥራይ ንዳሎ፣ ርእስና ነዳልዋ። በዚ ፍልጠት እዚ ውሽጥና ንብልዓዮ። ንቃል ኣምላኽ ነንብቦ፣ ነጽንዓዮ እሞ ንዳሎ። ሽዑ እግዚኣብሔር ትፈልጡ ኢኹም፣ ካባና ዝወፁ ካባና ንላዕሊ ክዓብዩ ይኽእሉ እዮም። ሃናንያሲ ሽሙ ኣብ መፅሓፍ ቅዱስ ሓንቲ መዓልቲ እያ ተጠቒሳ። እቲ ሃናንያ ኢዱ ኣንቢሩ ዝጸለየሉ ጳውሎስ ግን ኣይዎ፣ እግዚኣብሔር ሲ ብኣና ሓሊፉ ሲ ንብዙሓት ንዓበይቲ ንሽማምንቲ እግዚኣብሔር ብዙሓት ከተንስእ ይከኣሎ እዩ ኣሕዋተይ። ንሕና ግና ድልዋት ንኹን። ኣብኡ ከለኹ ካልኣይቲ ነጥቢ ክዝክራ ዝደሊ፣ ተራ ጸሎት ክንርስዖ ይግብኣናን እዩ። ተልእኾ እዚ ዝፍጸም ክንጽሊ ይግብኣና። ዓንተይ እውን ጠቒሰዮ ስለ ነበርኩ፣ እቲ ዕዮ ብዙሕ ስለ ዝኾነ ዓየይቲ እዮም ዘየለዉ። ስለዚ ጎይታ እቲ ዕዮ፣ እቲ ስራሕ ዓየይቲ ምእንቲ ክልእኽ ለምንዎ እንዲሉ ጎይታ። ነገር ግን ቀርኔሌዎስ ገጽ ኣምላኽ ክደሊ ብምሃብን እናጸለየን ከሎ፣ ጴጥሮስ ዝበሃል ከኣ ንዕኡ ንምድሓን እናጸለየ ከሎ እዮም ተራኺቦም። ኣብ ጸሎት እዮም ተራኺቦም። ሪኢኹም ቅዱሳን? ቆርኔሌዎስን ጴጥሮስን ኣብ ጸሎት እዮም ተራኺቦም። ሎሚ ኣብ ጸሎት እንተ ደኣ ኣለና ኮይና፣ ኣብ መንፈስ እንተ ደኣ ኣለና ኮይና፣ ከምኡ ንጎይታ ዝጸምእዎ፣ ዝጠምይዎ፣ ኣብ ቤቶም፣ ኣብ በረኻ፣ ኣብ ከተማ፣ ኣብ ስራሕ፣ ኣብ ትምህርቲ እግዚኣብሔር ከራኽበና እዩ። ቅዱሳን ኣሕዋተይ፣ ክንጽሊ ይግባኣና ማለት እዩ። ዝተዋህበና ተልእኾ፣ ተልእኾ ተዋሂብና እዩ። እዚ ክንዘናግዓሉ ንእገለ ጥራይ ዝምልከቶ ክንብለሉ እንኽእል ኣይኮነን። ዝገርመኩም ኣሕዋት፣ ንኹላህና እዩ። ጎይታ እምበኣር ኪዱ ዝብለና ንኹላህና እዩ። ንኹላህና፣ ንነፍሲ ወከፍና እዩ ተልእኾ ተዋሂብና። ከተመኽንዩ ትኽእሉ ትኾን፣ ከመኽኒ ክእል ኸውን። ምናልባት ኣገልገልቲ እዮም፣ ወንጌላውያን እዮም፣ ጓሶት እዮም፣ ሃዋርያት፣ እሶም ከይመስለኩም፣ ንኹላህና እዩ ተልእኾ። ተልእኾ እዚ ንዓኻ፣ ንዓኺ፣ ንዓይ፣ ንነፍሲ ወከፍና ተዋሂቡላ ኣሕዋተይ። ስለዚ ክንጽሊ ይግባኣና፣ ክንጽሊ ክንነቅሕ ይግባኣና። ከምቲ ዝበልኩኹም ኣብ ጸሎት ንዘሎ ብጸሎት ረኺብዎ። መጽሓፍ ቅዱስ ኣብ ቆሎሴ 4:3 ጳውሎስ እንታይ ኢልዎም ስልኩም ሰብ ቆሎሴ? እምበኣር ምእንቲ ደገ ክኽፈተለይሲ እንታይ ግበሩለይ ኢልዎም? ጸልዩለይ። ጎይታ ደገ ክፍት፣ ገርመኩም ብስጋ ኣይኮንናን ግን ትቃለስ ሓንሳብ ሓንሳብ ከይድና ንተሃላለኾም ንበኣሶም ንጽሊ። ሪኢኹም ጸሎት ንዝንግዖ ኣለና ማለት እዩ። ተልእኾ ከም ዘለና ንፈልጦ ኢና። ተልእኾ እዚ ሒዝና ግን ናብ እግዚኣብሔር ተቐሪብና ኣምላኽ እውን መታዓይቲ ደልዩ ኣሎ ኣሕዋተይ። ጥፉኣት ዝመልስ ኣምላኽ፣ ንጥፉኣት ዘፍቅር ኣምላኽ፣ ንሓጥኣን ዘፍቅር ኣምላኽ። ኢንፋክት መብዛሕትኡ መንፈሳዊ ድኻምና፣ መንፈሳዊ ምሕላልና ስለዚ ንምስክር እዩ። ክሕድሰና ዝግብኦ ክትምስክር ከለኻ ተሓዲስካ ተሓጒስካ ኢኻ ትመጽእ። ርግጸኛ እየ ኩላህና ፈቲንና ኣለና። ነገር ግን ነቲ ቃል ሒዝናዮ ንዓና ጥራይ ኮፍ ስለ ዝበልና ክንሕለል ጀሚርና፣ ክንደክም ጀሚርና። ኣብ ገለ ገለ ከም ገለ ምኽንያቱ ተመስከርና እውን ንቃለስ ማለት እዩ። ንተሃላለኽ፣ ባዕልና ንጽዕር። ከምቲ ዝበልኩኹም እግዚኣብሔር እዩ ዓዳጋይን ሸያጣይን ዘራኽብ። እግዚኣብሔር እዩ ጥፉኣት ኣብ ዘለውዎ ርእዩሲ ደገ ዝኸፍት ንሱ በይኑ እዩ። ስለዚ ክንጽሊ ግባኣና፣ ደገ ክፈተለይ። ሃዋርያት ኣብ ምዕራፍ 2 ገርመኩም እናጸለዩ ከለዉ መንፈስ ቅዱስ ምስ ወረደ ሃዋርያት ድዮም ናብ ሰብ ከይዶም? እቶም ሰብ እዮም ናብ ሃዋርያት መጺኦም። 3000 ዝኣኽሉ ሰባት ክድሕኑ ከለዉ እቶም ሰባት እዮም መጺኦም ድምጺ ካብ ሰማይ ሰሚዖም። ኣምላኽ እዩ ኣኪብዎም ኣሕዋተይ። ሃዋርያት ኣይኮኑን ከይዶም። እግዚኣብሔር ደገ ከፊቱስ ንክዛረቡ ኩሉ ኣጠዓዒሙሎም። ሃዋርያት ኣብ ገዛ ውሽጢ መንፈስ ቅዱስ ተመሊኦም ሲመይቅዎም ደገ ከይዶም ሽዑ ኣኪቦም ኣይኮኑን ሰቢኾሞም። ነገር ግን መንፈስ ቅዱስ ግን ድምፅታት ገይሩ ተኣኪቦም መጺኦም ሰሚዖም። ምስ ሰምዑ ከዓ ልቦም ተወግአ ይብለና መጽሓፍ ቅዱስ። መንፈስ ቅዱስ ክዛረብ ከሎ መንፈስ ቅዱስ እቲ ዝረትዕ እዩ። ንሱ ንዓለም ብዛዕባ ሓጢኣታ ክረትዓ እዩ ዝተባህለሉ ናይ ምርታዕ ተኽእሎ ዘለዎ። ንሕና ክንረትዖም ኣይንኽእልን ኢና። ንሕና ኢንፋክት ክነሕርቆም ኢና ንኽእል። መንፈስ ቅዱስ ግን ዘረባ ዕሽነትና ዝመስል፣ ናይ ድኹማት ዝመስል፣ ናይ ዘይፈላጣት ዝመስል ሲምፕሊ ተጠቂሙ ይረትዖም። እዞም ካብ ዝተፈላለየ ከተማ፣ ካብ ሮም ዝመፁ፣ ካብ ዝተፈላለየ ሃገር ዝመፁ ህዝቢ ተኣኪቦም ኩሎም ኣይሁዳውያን እዮም። ጴጥሮስ ዝበሃል ሃይሉ ሁ ዘይብል ሰብኣይ ደው ኢሉ ምስ ነገሮም፣ "ንስኻትኩም ሰቐልኩምዎ፣ ንስኻትኩም" ምስ በሎም፣ "ሕጂ ኸዓ ካብ ዝመጽእ ቁጥዓ ኣምልጡ" እናበለ ብብዙሕ ቃል ማዕዶም እብለና። ሽዑ ድማ ልቦም ተወግአ። "ኣንቱም ኣሕዋትና እንታይ ንግበር?" በልዎም። ንሳቶም ከኣ "ብጎይታና የሱስ ክርስቶስ እመኑ እሞኒ።" ርኢኹም ሕጂ ኣሕዋተይ፣ ብስም ጎይታ ኸዓ ክጥመቑ ኣዘዝዎም። በታ መዓልቲ እቲኣ 3000 ነፍሳት ዝኸውን ጎይታ ወሰኸ። ዝውስኽ ጎይታ እዩ። ኣስተውዕሉ ኣሕዋት፣ ቃልሲ ናህና እግዚኣብሔር የድልየን እዩ። ንሕና ድልዋት ጥራይ ተዳ ሃዋርያት እንታይ ኢልዎም? "ኣነ ክሳብ ዝመጽእ እንታይ ግበሩ?" ኢልዎም። "ተጸበዩ። ሽዑ እንታይ ክትገብሩ ኢኹም?" ኢልዎም። "ካብ ላዕሊ ሓይሊ ክትቅበሉ ኢኹም። ሽዑ ንዓይ እንታይ ክትኮኑ ኢኹም? ምስክር ክትኮኑ ኢኹም።" ንሕና ምስክር ክንከውን ክንዳሎ ግባኣና። ነቲ ጎይታ ክብሪ ንዑ ኣቕሓ ምእንቲ ክንከውን ርእስና ነዳሉ፣ ንጽሊ፣ ንመሃር፣ ሓቢርና ነምልኽ። እዚ ኩሉ ንገብር እሞ ዕላምኡ ግን ተልእኾ ናይ የሱስ ክርስቶስ ምእንቲ ከነፈጽም እዩ ኣሕዋተይ። ወፂና ወንጌል ክንሰብኽ ምእንቲ እዩ ቅዱሳን። ጳውሎስ ናብ መቄዶንያ ምስ ከደ ኣብ መጽሓፍ ቅዱስና ነቲ ወተሃደር ዝሕሉ ነበረ ነቲ ቤት ማእሰርትን ንሊድያ ትበሃል ሰበይትን ሂብዎም ጎይታ። እቲ ወተሃደር ነብሲ ክቐትል ሓሲቡ፣ "ከይትገብር ተጠንቀቕ፣ ኩላህና ኣብ ዘለና" ኢልዎ። ርኢኹም ኣሕዋተይ፣ እናንቀጥቀጠ ኸዓ ኣብ ቅድሚኦም ርኣዩ። መን እዩ ከምኡ ገይርዎ? ነቲ ቤት ማእሰርቲ ዘነቓነቖ መን እዩ ኣሕዋተይ? ጎይታ እዩ። ነዚ ሰብኣይ ዘርዓዶ ዘንበርከኾ መን እዩ? ጎይታ እዩ። "ብጎይታና የሱስ ክርስቶስ እመን እሞ ንስኻን ቤትካን ክትድሕኑ ኢኹም።" ቅዱሳን ኣሕዋተይ፣ ጎይታ እዩ ዝገብሮ፣ ሰብ ኣይገብሮን እዩ። ነዚ ቤት ማእሰርቲ ሓላው ዘንበርከኾ ጳውሎስ ከይመስለኩም፣ ጎይታ ባዕሉ እዩ። ክብሪ ንበይኑ ይብጻሕ፣ ክብሪ እስከ ሃብዎ፣ ንበይኑ ስለ ዝግብኦ። ጳውሎስ ተዝምስክረልና፣ ተቓሊዑ ኮይኑ ደኣ እቲ ቃል እምበር ተዝምስክረልና፣ ነጊረዮስ ኣብኣ ከሎ ተንበርኪኹ ለሚንና። ክገርመኩም፣ ዘንበርከኾ ጎይታ ባዕሉ እዩ። ንሳቶም ግን ርእሶም ዘሚሮም ኣምሊኾም። ብርግጽ ዘንበርከኾ ዘርዓዶ ግን ጎይታ ባዕሉ እዩ ኣሕዋተይ። ሎሙን ዘርዕዶም ዘንበርክኾም ጎይታ ባዕሉ ጥራይ ኣሕዋተይ። የሱስ ክርስቶስ ጎይታ እዩ። ንሱ በይኑ ስልጡን እዩ ኣሕዋተይ። ትምክሕትና እምበኣር ንዓና ሒዝናዮ ንወፅእ፣ መን ከም ዝለኣኸና ንፈልጥ ኢና፣ ብመን ከም ዝተለኣኸና ንፈልጥ ኢና። ኣብ ቅድሚ ሰባት ክንቀውም ከለና ዓበይቲ፣ ሃብታማት፣ ንኣሽቱ ብዘየገድስ፣ ናህና ጎይታ ግን ናይ ኩሎም ዓበይቲ ዓቢ እዩ፣ ናይ ኩሎም ሰበ ስልጣን ስልጡን እዩ፣ ናይ ኩሎም ነገስታት ንጉስ እዩ፣ ናይ ኩሎም ሓያላን ሓያል እዩ። ብክብሩ ወላ ሓደ ዘይወዳደሮ ዘይመሳሰሎ በይኑ ስልጡን በይኑ ጎይታ ኣሕዋተይ። መን ከም ዝለኣኸና ንፍለጦ እምበኣር ኣሕዋተይ። መን ምሳና ከም ዘሎ እምበኣር ንዘክሮ። መን ከም ዝሃበና ተልእኾ እምበኣር፣ ናይ መን ኣምባሳደራት ምዃንና እምበኣር ንዘክሮ ኣሕዋተይ። ስለዚ ጎይታ እቲ እኽሊ ብዙሕ እዩ ኢሉ፣ ዓየይቲ ግና ሒደት እዮም። ሎሚ ሓንሳብ ሓንሳብ ኣገልግሎት ኩሉ ተታሒዙ ትብሉ ትኾኑ ኢኹም። ዋይ፣ የዒንትና ስለ ዝተዓመትና ኢና። ዳርጋ ኣገልግሎት የለን፣ ኩሉ ሙሉእ እዩ። ከምኡ መሰል ክኸውን እዩ። ነቲ ጎይታ እኽሊ ዓየይቲ እኽሊ ክለምንዎ። ምኽንያቱ ሎሚ ከም ዝበልኩም ዓንተ ወይ ስሉብ ኢትዮጵያዊ ተናጊርዎ እናንበበ እዩ ዘሎ ሳሙኤል። ሊተራሊ ክብለኩም ከለኹ ምናልባት ስሉብ ኢትዮጵያዊ ከይከውን ይኽእል፣ ጀርመናዊ ክኸውን ይኽእል፣ እንግሊዛዊ ክኸውን ይኽእል፣ ኣፍጋኒስታዊ ክኸውን ይኽእል። ነገር ግን ፊልጶስ የለን። ንዓሞ ቅረብ ኢሉ ዝመርሖ ተዛረቦ ዝብሎ ሰብ የለን፣ የለን። እናተደናገረ ጎይታ ግን ኣየዒንቱ ይርኢ ኣሎ። ዝገርመኩም ሰብ እዩ ስኢኑ ዝልእኾ። ንኢሳያስ ከምኡ ኢልዎ፣ መን ክለኣኸልና እዩ? ንመን ክልእኸ ኢሉ እግዚኣብሔር። ሎሚ እግዚኣብሔር ንመን ክልእኸ፣ መን ከ ክለኣኸልና ኢሉ። ነዚ ስሉብ ኢትዮጵያዊ ከይዱ ዝምስክረሉ ዘርእዮ እሞ ነቲ ሓቂ ዘርእየና መን እዩ ይብሉ ኣለዉ ብዙሓት ኣሕዋተይ። በዒንትና ንሕና ዝለኣ ሰበ ስልጣን እዩ ንብሎም ብለይቲ ድቃስ የብሎምን። እዚ ሃብታም እዩ ንብሎ ንረሲኣን ሰላም ስለ ዘይብሎም ድቃስ የብሉን። ብለይቲ ኣጋንንቲ የጨንቕዎ፣ ጥንቆላ የጨንቆ፣ ብድግምቲ ይሕመል። ዝገርመኩም ካብዚ ኣርዑት እዚ ከውፅእ ዝኽእል ንሃና ጎይታ ጥራይ እዩ። ስለዚ ጳውሎስ እንታይ ኢሉ ምስልኩም? እምበኣርሲ እቲ ዘብቁል ኣምላኽ ደኣ እምበር እቲ ዝተክል ወይስ እቲ ዘስቲ ዝዓብሱ የብሎምን። ትሪእዎ ኣለኹም? እንጽልየሉ ምኽንያት ዝገርመኩም መሰረት ናይ ምድሓን እግዚኣብሔር ባዕሉ እዩ። ንዓና ሰብ ኣየድሓነና፣ እግዚኣብሔር ይደልየና። ልብና ንእግዚኣብሔር ምስ ደለዮ እግዚኣብሔር ሰባት ልኢኽልና፣ እግዚኣብሔር ሽዑ እሶም ከዓ ክነግሩ፣ እግዚኣብሔር እዩ ግና ልዒሉና ኣሕዋተይ። እግዚኣብሔር ሰብ ጥራይ ዘልደሎ እምበር ባዕሉ እዩ። መታዓይቲ፣ ንሕና መታዓይቲ ኣምላኽ ኢና ኢሉ ጳውሎስ። ምኽንያቱ እቲ ዝተክልን እቲ ማይ ዘስትን ኣይኮነን፣ እቲ ዘብቁል ኣምላኽ። ጸሎት የድልየና ኣሕዋተይ። ኣምላኽ እዩ ዘብቁል፣ ደገ ዝኸፍት፣ ዘራኽበና፣ ደገ ዝኸፍተልና፣ ሞጎስ ዝበና ንሱ ባዕሉ ስለ ዝኾነ ቅዱሳን ኣሕዋተይ። ቁፅሪ 3፣ ሓይሊ እቲ ዘርኢ ኣይንረሳዓዮ። እቲ ንዛረቦ ቃል ማለት እዩ። ንሰብ ቃል ኣምላክ ክንነግሮ ከለና እዚ ቃል እዚ ሰማይን ምድርን ዝፈጠረ ቃል እዩ። ባዕሉ እግዚኣብሔር ከምዚ ኢሉ፣ እስከ ሓደ ክፍሊ ከንበልኩም። ኣብ ኢሳያስ 55 ቁፅሪ 10ን 11 እንተ ቃል ንፈልጦ ንኸውን ኢና። ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተየ፣ ከየፍረየን ከየብቆለን ከም ዘይምለስ፣ ከም ዘፍርን ከም ዘብቁልን ከይገበሮ፣ ዘርኢ ንዘራኢ፣ ምግቢ ንተቐላቢ ድማ ከይሃቦ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ። ራእይዎ ሕጂ። እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እምበር ብኸንቱ ናባይ ኣይክምለስን ኢሉ። ኣሕዋት፣ ክንዛረቦም ከለና እቲ ንዛረቦም ዘለና ቃል ሰማይ ምድርን ዝፈጠረ ቃል እዩ። ምስ ሰምዕዎ ንኸንቱ ከየስለጠ ኣይምለስን እዩ። ስለዚ ድማ እዮም እኮ ሓንቲ ቃል ተዛሪብካዮም ብዙሓት፣ ንሕና እውን ከምኡ ኢና ተለዊጥና ብሓንቲ ቃል ምስ ሰማዕና። ምኽንያቱ እቲ ቃል ናይ እግዚኣብሔር፣ እቲ ዘርኢ እቲ ሓያል ዘርኢ እዩ። ምስ ሰማዕካዮ ክፈሪ ብግዲ እዩ። ስለዚ እንዛረቦም እቲ ቃል ቃል ኣምላኽ እንድሕር ኮይኑ፣ ቃል ሰብ ተዘይኮይኑ ብትብዓት ንዛረቦም። ኣነ ብዙሓት ክምስክሩ ሰሚዐ ኣለኹ ኣብ ዝተፈላለየ ሃይማኖት። ሓንቲ ጥቕሲ ሰሚዖም ናብ ጎይታ ዝመፁ ብሓንቲ ጥቕሲ። ሓደ ሰብኣይ ክምስክር ከሎስ ናይ ካልእ ዓይነት ሃይማኖት ስኮላር ነይረ ኢሉ እና ኩሉ መዓልቲ እየ ዝጭነቕ ኢሉ። ኣብቲ ዩኒቨርሲቲ ሲ ፍሉጥ ዩኒቨርሲቲ ፕሮፌሰር እዩ። ነገር ግን እንተ ደኣ በቲ ሃይማኖት መጺኻዮ ንሱ እዩ ዝሕተት፣ ስኮላር ንሱ እዩ። ምዚ ኩሉ ግን ኢሉ ለይቲ ክድቅስ ኣይክእልን እየ፣ ይጭነቕ። ማንም ዝፈትሓለይ ሰብ ኣይነበረን። ስለዚ ገዛ ክኣቱ ከለኹ ኩሉ መዓልቲ ቅድሚ ገዛ ምእታወይ ፋርማሲ ጥቓ ገዛና ኣሎ፣ ኣብኡ የላግስ እሞ መደቀሲ ናይ ጭንቀት ገዚኤ ንገዛ ኣቱ። ሓደ መዓልቲ ኣብቲ ፋርማሲ እትሰርሕ ክርስትያን ሓንቲ ሓፍቲ፣ ከም ዝበልኩም ጾታ ዘይግድሶ ኣምላኽና፣ እዛ ሓፍቲ እዚኣ ክሸጠለይ ከላ መዓልታዊ ስለ ትህበኒ፣ ፕሮፌሰር ሎማዓንቲ ኸዓ እዚኣ ዳሪ ትፍትንዋ ኢላ መጽሓፍ ቅዱስ ሂባትኒ ኢሉ። ገዛይ ምስ ኣተኹ ወንጌል ማቴዎስ ገንጺለ ከንብብ ኢለሲ፣ "ንጸላእትኹም ኣፍቅሩ፣ ነቶም ዝረግሙኹም ከዓ መርቑ" ዝብል ቃል ምስ ኣንበብኩሲ፣ ዋ፣ ኣሕዋተይ፣ እዚ ቃል እዚ ሰማይን ምድርን ዝፈጠረ ቃል እዩ። ንዓና ዝለወጠ፣ ንዓና ዘናገፈ፣ ነጋንንቲ ዘርዓደ፣ ኣብ ሰባት ኣትዩ ፍረ ዝህብ፣ ካብኡ ድማ ኢና ዘይጠፍእ ዘርኢ ኮይኑ ዝወለደና ኣምላኽ ኣሕዋተይ። እዚ ቃል እዚ ክንዛረቦ ንኽእል ኢና። ኣብ ርእስና ኣይኮንናን ንምርኮስ፣ እቲ እንዛረቦ እንምስክሮ ዘለና ቃል ግን ሰማይን ምድርን ጸይሩ ዘሎ ቃል እዩ። እግዚኣብሔር ይኹን ኢልዎ ሲ፣ እዚ ኩሉ ፍጥረት ትፈልጡ ኢኹም፣ ኣብ ህዋ ይጠልጠል ኢሉ ዘሎ፣ ክበጽሕዎ ኣይከኣሉን። እንታይ እዩ ሒዝዎ ዘሎ? እግዚኣብሔር ብቓሉ ጸይርዎ ከሎ ይብል። እዚ ቃል እዚ ንኹሉ ፍጥረት ጸይርዎ ዘሎ። ንሰባት ምስ ነገርናዮም ፍረ ከይሃበ ኣይምለስን እዩ። ኣብ ርእስና ኣይንእመንን። ኣብቲ ንሰብኮ ወንጌል ግን ንእመን ኣሕዋተይ። ስለዚ መጽሓፍ ቅዱስ ጳውሎስ ክዛረብ ከሎ እንታይ ኢሉ? ወንጌልሲ ኢሉ ነቶም ዝጠፍኡ ዕሽነት እዩ፣ ንዓና ግና ሓይሊ ኣምላኽ ንምድሓን እዩ። ስለዚ ብወንጌል ኣይሓፍርን እየ። ምኽንያቱ ሓይሊ ኣለዎ። ወንጌል ሓይሊ ኣለዎ። ወንጌል ክልውጥ ይኽእል እዩ። ወንጌል ልቢ ሰባት ይሰብር። ወንጌል ንሓጥኣን ይመልስ። ወንጌል ንሕሙማት ይፍውስ። ወንጌል፣ ወንጌል፣ ወንጌል። ብወንጌል ኣይንሓፍርን ኢና ኣሕዋተይ። እዚ ቃል እዚ ናይ ዕብራውያን ጸሓፊ ክዛረበሉ ከሎ ቃል ኣምላኽ ህያውን መስለጥን እዩ እሞ ኢሉ፣ ካብ ክልተ ዝኣፉ ሰይፊ ዝበልሕ እዩ። እዚ ዝዛረቦ ዘለኹ ቃል ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዪ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብን ልብን ከኣ ዝፈርድ እዩ ቃል ኣምላኽ። እዚ ንሕና ንሰብኮ ወንጌል፣ እቲ እንሰብኮ ወንጌል ተራ ወንጌል ከይመስለኩም። ነፍስን መንፈስን ሓሳብን ኣብ ውሽጢ ኣሲ ፈላልዩ ዝፈርድ ሓይሊ ዘለዎ ቃል እዩ። ብዘሎ ፍጥረት ጸይርዎ ዘሎ ቃል እዩ። ስለዚ ንዓና ክንዕቁና ክእሉ እዮም፣ ሓቆም እዮም። እቲ ንሕና እንዛረቦ ወንጌል ግን ሓያል እዩ። እቲ ንሕና እግዚኣብሔር ኣብ ኣፍና እነውስኦ ቃል ግን ሰማይን ምድርን ዝፈጠረ ቃል እዩ። እቲ ንሕና እንሰብኮ ወንጌል ግን ከየስለጠ ኣይምለስን እዩ። ልቢ ሰባት ክሰብር፣ ክሕምሽሽ፣ ክመልስ ይኽእል እዩ ኣሕዋተይ። ቅዱሳን ኣሕዋተይ፣ እምበኣር ተልእኾ ኣለና ንሕና። ንዓና ጥራይ ኣይኮንናን ተላኢኽና። ናይ ውሽጢ ጥራይ፣ ኣብዚ ውሽጢ ተማዊቕና ክንከይድ ኣይኮንናን ክንወፅእ። ኣብ ገዛኹም ከይንኩም ክንሓስብ ይግባኣና። ጎይታ፣ ሃዋርያት ትዝክርዎም ዲኹም? ተኣሲሮም ነይሮም ሲ ምስ ወፁ፣ ሓልወና ንሓድሕድና ክንፋቐር ኣብዚኣ ኣይበሉን። ዝገርመኩም፣ ወቅዱስን ልዑልን ኢሎም ዓው ኢሎም። ብስም ወድኻ የሱስ ክርስቶስ ትምህርትን ተኣምራትን ክኸውን በል። ንባሮትካ ኸኣ ብትብዓት ንቓልካ ክዛረቡ ሃቦም። ክንሰብኽ ኢና ገና፣ ማእሰርቲ ኣየፍርሃናን። ተልእኾና ንሱ ስለ ዝኾነ። ቀጣቒጦሞም ተኣሲሮም ኮይኖም ጸኒሖም፣ ተገሪፎም መጺኦም ሲ ምጽእ ኢሎም ሽዑ ስቕ ንበሎ። ድሕሪ ሕጂ ዶ ገለ ይበሉ። እታ ተልእኾ ሽዑ እውን ኪዱ እያ። ስለዚ ዓው ኢሎም ግን ድምፆም ኣእዳዎም ኣልዒሎም ወቅዱስን ልዑልን ኢሎም። ሎምስ ከዓ ጸሎት ኣይንንዓቆ እምበር ወቅዱስን ልዑልን ንጽውዖ እሞ እታ ቤት ድማ ብዘላ መንፈስ ቅዱስ ከዓ ተመልዑ፣ ብነቲ ቃል ኣምላኽ ከዓ ብትብዓት ተዛረቡ። ቅዱሳን ኣሕዋተይ፣ መንፈስ ቅዱስ ዝተመላእና ከምዚ ሎሚ ሓንሳብ ሓንሳብ ንርእዮ፣ መንፈስ ቅዱስ ማጂክ ክንሰርሓሉ ኣይኮነን ተዋሂብና። መንፈስ ቅዱስ ኣነ ናይ ኣምላኽ ሰብ እየ ምእንቲ ክንብል ኣይኮነን ተዋሂብና። መንፈስ ቅዱስ ንቓል ኣምላኽ ብትብዓት ክንዛረበሉ፣ ንቓል ኣምላኽ ብትብዓት ምስ ተዛረብናዮ ሽዑ ጎይታ ኸኣ ንቓሉ ብዝስዕብ ተኣምራት ከጽንዖ እዩ። እቲ ገጽ ሰብ ርእዩ ዘየዳሉ ኣምላኽ ብቑመት፣ ብሕብሪ፣ ብዓሌት ዘይፈልይስ ኣምላኽና ስሙ ይባረኽ። እንኳዕ ሰብ ኣይኮነ ኣምላኽ። ኣምላኽ ሰብ ተዝኸውን፣ ዋእ፣ ሽግር ነይሩ። ምኽንያቱ ከምዞም ገሊኣቶም ዝገብርዎ፣ ጸዓዱ እንድሕር ኮይኖም፣ ኢንፋክት ጸለምቲ፣ ንዓና ጸለምቲ ከም ጎደሎ ዝርእዩና ብዙሓት እዮም፣ ትፈልጡ ኢኹም ምናልባት። ከም ጎደሎ ይርእዩና፣ ከም ሰብ እውን ኣይርእዩናን። ካብኡ ናብኡ እውን እግዚኣብሔር ግን ሰብ ኣይኮነን። ኣምላኽና ግን ሰብ ኣይኮነን፣ ንኹሉ ሰብ ኣፍቂርዎ። ስለዚ ድማ እምበኣር ኪዱ እሞ ናብ ኩሉ ፍጥረት፣ ናብ ኩሉ ብሄራት፣ ናብ ኩሉ ዓሌታት ከይድኩም ወንጌል ስበኹ። እቲ ናይ ፍቕሪ ኣምላኽ እግዚኣብሔር፣ እቲ ዝደሊ፣ ጥፍኣት ዝደሊ እግዚኣብሔር፣ ሎሚ እውን ይደሊ ኣሎ እግዚኣብሔር፣ ጥፍኣት ይደሊ ኣሎ። ኣብ ዘላ ምድሪ ንዕኡ ዝደልይዎ ሰባት፣ ልቦም ዝናፍቕዎ ሰባት፣ ዝጠምይዎን ዝጸምእዎን ይደሊ ኣሎ እግዚኣብሔር። ኣበይ ኣሎ ፊልጶስ? ስሉብ ኢትዮጵያዊ ኣሎ ሳሙኤል። ኣበይ ኣሎ ጴጥሮስ? ቆርኔሌዎስ ይደልዮ ኣሎ። ኣበይ ኣሎ ሓናንያ? ሳውል ይደልዮ ኣሎ። እምበኣር ንበዓል ቤት ንኽብሪ ዝኸውን ኣቕሓ እተዳለወ መን ኣሎ ሎማዓንቲ? ክጥቀመሉ እግዚኣብሔር ይደሊ ኣሎ። ክጥቀመልኪ ይደሊ ኣሎ ንዓኺ፣ ክጥቀመልካ ይደሊ ኣሎ ንዓኻ። ድሕሪ ባይታኻ ብዘየገድስ፣ ምሁር ዲኻ ኣይተማሃርካን፣ ድኻ ዲኻ ሃብታም እንታይ ገደሶ? ኣብ ርእሱ ተወኪሉ፣ ኣብ ቅልጽሙ ተኣማሚኑ ይልእኸካ ኣሎ። እስከ ንጎይታ ክብሪ ሃብዎ፣ እስከ ክብሪ ስለ ዝግብኦ። ካብ ዘለናዮ ሓፍ ኢልና እስከ ክብሪ ክንቦ ኢና ንጎይታ። እስከ ተልእኾ እዚ፣ በዚ ተልእኾ እዚ ክትወፁ ደልየኩም ኣለኹ ኣሕዋተይ። ንዓና ጥራይ፣ እስከ ኣእዳውና ኣልዒልና እስከ ብዙሕ ሒዘኩም እየ ቅዱሳን። ጸሎት ሎማዓንቲ ኣብ ህይወትና እዩ ጸሎት ክኸውን እግዚኣብሔር ዝደልዮ ዘሎ ኣሕዋተይ። እስከ ብልብኹም እስኪ ቃል ኣምላኽ ንበይንና ሒዝናዮ እቶም ኣሕዋት። ሎሚ ጴጥሮስ ይድለ ኣሎ ኣሕዋተይ። ክፍቲ ናይ ስራሕ ቦታ ሃዋርያ ጴጥሮስ ይብለካ ኣሎ ጎይታ። ክፍቲ ናይ ስራሕ ቦታ ወንጌላዊ ፊልጶስ፣ ክፍቲ ናይ ስራሕ ቦታ ሃናንያ። እስከ ኣእዳውኩም ኣልዒልኩም እስኪ። መን ክለኣኸና እዩ? ንመን ከ ክልእኽ እየ ይብል ኣሎ እግዚኣብሔር። እስከ ኣእዳውኩም ኣልዒልኩም ሎሚ ናይ ኢሳያስ መንፈስ ዘለዎ እስኪ ንዓይ ለኣኽኒ ኣነ ክለኣኸካ እየ እስከ በልዎ። ንዓይ ለኣኸና ኣነ ክለኣኸካ እየ እስከ በልዎ ብትብዓት። ከምኡ በሊ እስከ ሓፍተይ፣ ከምኡ በሎ እስከ ሓወይ፣ ንዓይ ለኣኸና ኣነ ክለኣኸካ እየ በሎ። ንዓይ ለኣኸኒ ኣነ ክለኣኸካ እየ። ከምቲ ንስኻ ሓጥኣን እተፍቅር ሎሚ ሓጥኣን ኣፍቅር ኣለኹ በልዎ እስከ። ድኹማት ኣፍቅር ኣለኹ በልዎ። ዝወደቑ የፍቅር ኣለኹ በልዎ እስከ። እስከ ዝወደቑ ትፈልጥዎም ተለኩም ዝደኸሙ ጎይታ የፍቅሮም እዩ። ተደናገሮም ፍጹም ጠርበሽበሽ ዝበሉ ጎይታ የፍቅሮም እዩ ኣሕዋተይ። ጎይታ ስለ ዘፍቅሮም ንሕና ከዓ ነፍቅሮም። ሎሚ እስኪ ፍቕሪ ኣምላኽ ይደርኸና እስከ ብየሱስ ክርስቶስ ስም። ፍቕሪ ኣምላኽ ይደርኸና። ዝደሊ መንፈስ ይደርኸና እስከ። ጥፋኣት ዝደሊ ጎይታ ከምዚ ኢሉ፣ ኣነ ግና ንጥፋኣት ክደሊ እየ ዝመጻኹ። ጎይታ ክደሊ ይመጽእ ኣሕዋተይ። እቲ ዝደሊ ኣምላኽ እስከ ድለይዎ እስከ። ለኣኸኒ እስከ በልዎ ኣሕዋተይ። ለኣኸኒ ኣነ ክለኣኸካ። ኣእዳውኩም ኣልዒልኩም እስከ። ብዙሕ ስራሕ ኣለዎ። ዕዮ ብዙሕ እዩ ኣሕዋተይ። እግዚኣብሔር ሃገራት ከሳግረና ይኽእል እዩ። ከተማታት ከጥሕሰና ይኽእል እዩ ኣሕዋተይ። ህዝብታት ክበና ይኽእል እዩ ኣሕዋተይ። እግዚኣብሔር ከውርሰና ይደሊ ኣሎ። ከውርሰኪ ይደሊ ኣሎ። ከጥሕሰካ ይደሊ ኣሎ። መን ከ ክለኣኸና እዩ? ንመን ከ ክልእኽ እየ ኢሉ እግዚኣብሔር። ሃሌሉያ። ብኢየሱስ ክርስቶስ ስም እግዚኣብሔር። እስኪ ንመታዓይቲ ኣምላኽ፣ መታዓይቲ ክርስቶስ፣ ጎይታ ኣነ ጥፋኣት ክደሊ እየ መፅየ ኢሉ። ሎሚ መታዓይቲ ኣምላኽ እስከ ጥፋኣት ክደሊ እየ እስከ በሉ ኣሕዋተይ። መን እየ ዝደሊ? መን እየ ክለኣኸኒ? መን ከ ክልእኽ እየ ዝብል ዘሎ ጎይታ? ኣነ ኣለኹልካ በልዎ እስከ። ንዓይ ለኣኸኒ እስከ በልዎ። ሃሌሉያ። ሃሌሉያ እግዚኣብሔር። ኣንታ ኩሉ ትኽእል እግዚኣብሔር። ኣንታ በዓል ስልጣን እግዚኣብሔር። ኣታ ብስልጣንካን ብግርማኻን ማንም ዘይመስለካ እግዚኣብሔር። ነዕብየካ ኣለና እግዚኣብሔር። ንለኣኸካ እግዚኣብሔር። ኣነ ክለኣኸካ እየ ንብለካ ኣለና እግዚኣብሔር። ኣንታ ጎይታ ንመን ክልእኽ እየ ትብል ዘለኻ ጎይታ፣ የዒንትኻ እግዚኣብሔር ዝዓዪ ትብል ዘለኻ፣ ሎሚ ንዓይ ለኣኸኒ፣ ንሓፍተይ ለኣካ፣ ንሓወይ ለኣኮ፣ ንዓና ለኣኸና ንብለካ ኣለና ጎይታ። ወቅዱስን ልዑልን ሕጂ እውን ንጽዋዓካ ኣለና። ተሰናቢድና ስቕ ኣይንብልን፣ ንሓድሕድና ተማዊቕና ስቕ ኣይንብልን። ድኻም ናህና ኣይሕዘናን፣ ናህና ሊሚቴሽን ኣይሕዘና፣ ገንዘብ ስለ ዘይብልና ኣይሕዘና፣ ትምህርቲ ስለ ዘይብልና ኣይሕዘና፣ ቋንቋ ስለ ዘይንፈልጥ ኣይንተሓዝ። ነገር ግን ከምቲ ዝለኣኽካና ኣብ ስልጣንካ፣ ኣብ ቅልጽምካ፣ ኣብ ክብርኻ፣ ኣብ ሓይልኻ ተኣማሚንና ንወፅእ ኣለና። ብኢየሱስ ስም ንወፅእ ኣለና። ንወፅእ ኣለና። ብጎይታ ብኢየሱስ ክርስቶስ ስም ንወፅእ ኣለና። ኣባኻ ተኣማሚንና ንወፅእ ኣለና። ኣብ ቅልጽምካ ተኣማሚንና ንወፅእ ኣለና። ኣብ ሓይልኻ ተኣማሚንና ንወፅእ ኣለና። እግዚኣብሔር ምሳና ከም ትኸውን ተኣማሚንና ንወፅእ ኣለና። እግዚኣብሔር ጸግዕና ምዃንካ ተኣማሚንና ንወፅእ ኣለና። ንስኻ ከውሕና ኢኻ፣ ንስኻ ምርኩስና ኢኻ፣ ንስኻ ክእለትና ኢኻ፣ ንስኻ ፍልጠትና ኢኻ፣ ንስኻ ገንዘብና ኢኻ፣ ንስኻ ባንክና ኢኻ። ወእግዚኣብሔር ንስኻ ጥበብና ኢኻ። ኣባኻ ተኣማሚንና ንወፅእ ኣለና። ክንለኣኸካ ኢና፣ ንለኣኸካ ኢና። ንመን ክልእኸ ኣይትበል፣ ንሕና ኣለናካ እግዚኣብሔር ለኣኸና። እግዚኣብሔር ንቃልካ ብትብዓት ክንዛረቦ፣ ብኢየሱስ ክርስቶስ ስም ንባሮትካ ንህዝብኻ ሃብ። ትብዓት ቃልካ ክዛረብ ህዝብኻ ሃቦ እግዚኣብሔር። ብግዜኡን ብዘይ ግዜኡን ክትምዕድ፣ ክትገንሕ፣ ክትሰብኽ ከም ዝተባህለ ሎሚ ብግዜኡን ብዘይ ግዜኡን ንቃልካ ዘይግዜኡ የብሉን እሞ እግዚኣብሔር ብግዜኡን ብዘይ ግዜኡን ብወጋሕታ ብጸልማት ኣብ ስራሕ ኣብ ትምህርቲ ኣብ ኩሉ ወንጌልካ ክነእውጆ ኢና ብኢየሱስ ክርስቶስ ስም። ጥፋኣት ንደሊ ኣለና እግዚኣብሔር። ኣንታ ጥፋኣት ትደሊ እግዚኣብሔር፣ ጥፋኣት እተፍቅር ኣምላኽ፣ ሓጥኣን እተፍቅር ኣምላኽ፣ እቶም ዝደልዩኻ ኣብ ቤቶም ኮይኖም ኣብ መደቀሲኦም ብንብዓት ዝደልዩኻ እግዚኣብሔር፣ ዝጽውዑኻ እተፍቅር ኣምላኽ፣ እቶም ኣብ ጸልማት እናተሳቐዩ ኣበይ ኣለኻ ዝብሉኻ እሞ ንስኻ ኸኣ እትደልዮም እግዚኣብሔር፣ ሎሚ ንሓርነቶም፣ ሎሚ እግዚኣብሔር ካብ ጸልማት ንምግፋፎም ንትንሳእ ኣለና። ብኢየሱስ ስም ንትንሳእ ኣለና። ወእግዚኣብሔር ርዳእና፣ ወእግዚኣብሔር ርዳእና፣ ወእግዚኣብሔር ርዳእና፣ ወእግዚኣብሔር ርዳእና፣ ወእግዚኣብሔር ርዳእና። እግዚኣብሔር ርዳእና እንደለካ ኣለና እግዚኣብሔር። ሎሚ እውን ከም ሃዋርያት ንጽዋዓካ ኣለና እግዚኣብሔር። ኣይንፈርህን እግዚኣብሔር። ክሳብ ሎማዓንቲ ዝፈራህናዮ ምሕረት ግበረልና። ድሕሪ ሕጂ ግና ኣብታ ኩሉ እትኽእል እግዚኣብሔር ኣብ ስልጣንካ ተኣማሚንና ንወጽእ ኣለና። ከም ዘይትሓድገና ፈሊጥና ተኣማሚንና ንወጽእ ኣለና። ንቃልካ ብዝስዕብ ተኣምራት ከም ተጽንዖ ኣሚንና ንወጽእ ኣለና። ስለዚ ዘሕፍረና ኣሚንና ንወጽእ ኣለና። እግዚኣብሔር ጥፉኣት ክተድሕን ቃልካ ሓያል ምዃኑ ካብ ክልተ ዝኣፉ ሰይፊ ከም ዝበልሕ ኣሚንና ንወጽእ ኣሎና። ንመን ክልእኽ እየ ዝበልካ ጎይታ ሎማዓንቲ ንዓይ ለኣኽ፣ ንሓወይ ለኣኽ፣ ንሓብተይ ለኣኽ፣ ህዝብኻ ንዓይ ንኣሕዋተይ ለኣኸና፣ ንሕና ኸዓ ክንለኣኸካ ኢና እግዚኣብሔር። እግዚኣብሔር ክሳብ ወሰን ምድሪ ብሒደት ሰባት እግዚኣብሔር ብጭዋታት ሰባት ዓለም ከም ዝገልበጥካ፣ እዞም ሰባት እዚኦም ንዓለም ገላቢጦማ ከም ዝተባህለ እግዚኣብሔር፣ ንዓለም ዝገላበጡ እግዚኣብሔር ንሳቶም ኣይኮኑን ገላቢጦም፣ ኣታ ኩሉ ትኽእል እግዚኣብሔር ንሳቶም ድልዋት ኣቕሓ ኮይኖም ዝገላበጥካዮ ግና ንስኻ ኢኻ። በዓል ስልጣን ግና በይንኻ ኢኻ። በይንኻ ኢኻ ገላቢጥካዮ እሞ ብኢየሱስ ክርስቶስ ስም ዓለም ዝገላበጥካ እግዚኣብሔር ኣብ ሃዋርያት ስራሕኻ ሎሚ ኣብ ህዝብኻ ስራሕ፣ ኣብ ኣሕዋተይ ስራሕ፣ ኣብ ኣሓተይ ስራሕ፣ ኣብ ነፍሲ ወከፍና ስራሕ፣ ብኢየሱስ ስም ስራሕ። ንስኻ ኣይትወሰን፣ ንስኻ ኣይትወሰን። ማንም ሊሚት ኣይግበርካ እግዚኣብሔር። ኣይንወስንካ እግዚኣብሔር፣ ኣይንሓዝካ እግዚኣብሔር፣ ኣይንዓንቅፍካ እግዚኣብሔር። ሎሚ ኣይትተዓንቀፍ ኣንታ እግዚኣብሔር። እግዚኣብሔር ተንስእ፣ ኣይትከልከል እግዚኣብሔር። ኪዱ ንብዘላ ዓለም ወንጌል ስበኹ ዝበልካና ሎማዓንቲ ንትንሳእ ኣለና። እዚ ተልእኾ እዚ ንወስዶ ኣለና እግዚኣብሔር፣ ንስኻ ኸዓ ርዳእና። ደገታት ክፈተልና እግዚኣብሔር። ጥፉኣት ዝምለሱ እግዚኣብሔር ኣራኽበና እግዚኣብሔር። ኣብ ኣፍና ቃል ኣንብር እግዚኣብሔር። ጥበብ ሃበና እግዚኣብሔር። ገለ እኳ ኣይግደለና እግዚኣብሔር። ብኢየሱስ ክርስቶስ ስም እግዚኣብሔር ገንዘብ ዝምላእ እንተሎ ኮይኑ ይመላእ እግዚኣብሔር። ጥዕና ተኾይኑ ይመላእ እግዚኣብሔር። ብስም ወድኻ ኢየሱስ ክርስቶስ ትምህርትን ተኣምራትን ይኹን እግዚኣብሔር። መመላእታ ኹን። ድኻም ዘበለ ይመላእ እግዚኣብሔር። ዝውሕድ ዘበለ ኩሉ ይመላእ እግዚኣብሔር። ጎደሎ ዘበለ ኩሉ ይመላእ እግዚኣብሔር። ወንጌል ግን ብሓይሊ ይሰበኽ። ነቲ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ዝበለ ጎይታ እስከ ብዕልልታን ጣቕዒትን እስከ። ኢየሱስ ጎይታ እዩ።